ጥበብ ኣኽሱማውያን። ጥበብ ኣኽሱማውያን። ንኻሊእ ምንባር ተዓዲልና ሎማዓንቲ ተራኺብና ኣለና። ትማሊ ብቕድሚ ትማሊ ካሊእ ምንባር እዩ ነይሩ። ንኻሊእ ምንባር ኢና ተራኺብና። ንሕና ካሊእ ምንባር ዕድል ክገጥመና፣ እታ ሓንቲ ናይ ምንባር ዕድሎም ምእንታናን ምእንታ ሃገርን ኣወፍዮም ዝሓለፉ ሰማእታት ኣለውና እሞ፣ ንዓቶም ዘኪርና ምድላውና ንፈልም። ዕረፍቲ። ክብርን ሞጎስን ንሰማእታትና። ካሊእ መጽሓፍ እንታይ ኮን ሒዛ ትኾን ኢልና ተሃንጤና ኣንቢብናያ፣ ተሓጒስና ኢና። ሕዚ ድማ ካሊእ ምንባር ኢሉ መጺኡ ኣሎ ከዋኒ። ካሊእ ምንባር፣ ካልኣይ ንምንባር ዕድል ስለ ዝረኸበ፣ ካሊእ ምንባር ኢሉ ብዛዕባ ምንባር የውግዕ ኣሎ። ካልእ ምንባር ካልኣይ ግዜ ዕድል ክህበካ ይኸውን ይብል እቲ እናንበብክዎ ዝጸናሕክዎ ኣብ ዙርያ እዚ ናይ ፍልስፍና ወግዒ እዩ። ንሳልሳይ ግዜ ግን ምንባር ዕድል ኣይትህበካን ይብል እቲ እናንበብክዎ ዝጸናሕኩ። ምናልባት ከምኡ ዶ ንኸውን ንሕና ከም ተጋሩ? ካልኣይ ንኽንነብር ዶ ኾን ዕድል ተዋሂብና ንኾን እሞ ሳልሳይ ምንባር ክህሉ ተስፋ ንገብር ዶ ንህሉ? ኣብ ምንባርን ዘይምንባርን መንጎ ኸ ንህሉ ዶ ንኸውን? ካብታ ናይ መጽሓፍ ርእሲ ጥራሕ ተላዒልናስ ብዙሕ ነገር ክነውግዕ ንኽእል። ካሊእ ምንባር። ከዋኒ ብሞይኡ ኣብ ሞያ ቱሪዝምን ሆቴልን ተኣሳሳረ ሞያ ኣለዎ። ብኡ እዩ ተማሂሩ ተመሪቑ። ኣብ ዩኒቨርሲቲ ዓዲግራት ብመምህርነት የገልግል ኣሎ። ገጣሚ እዩ፣ ጸሓፊ እዩ። እዛ ሐዚ ንምረቓ ዘለና መጽሓፍ ቅድሚ ኩነታት ምግጣሙ እዩ ጀሚርዋ። ካብ ምዕራብ ትግራይ መረበቱ ራሕሪሑ ከይመጸ፣ ወለዱ በቲኑ መንገዲ ከይጀመረ፣ ጎላጎልን ጽርግያታትን ሰሜን ምዕራብ ብእግሩ ከየቋረጾም እናሃለወ ዝጀመረን መጽሓፍቲ እየን። ካሊእ ምንባር ተራእይዎ ዶ ኾን ይነብር? ከም ጸሓፍትን መንበብትን ብዙሕ ነገር ክንብል ንኽእል ኢና። ኣነ ግዜ ከይበልዕ፣ ምናልባት ሕጽር ኣቢልና ኢና ናይ ሎማዓንቲ ምድላው ክንፍጽም ተዘራሪብናዮ ዘለና እውን ንሱ እዩ። ብቐጥታ ናብ ካብ መጽሓፍ ቁንጥር ኣቢልና ሓንቲ መልእኽቲ እሞ ክንወስድ ናብቲ ቀጺሉ ዘሎ መርሃ ግብሪ ክንኣቱ ኢና። ሓጎስ ሙላው ገጣሚ ኣለኻ ዶ ወድነይ? ኣይረኣኹዎን መስለኒ። ሓጉሻ፣ ንቕጽል ኢና። ትምኒት ካሊእ ምንባር። ቀጺሉ ዝቐርብ ግጥሚ እዩ። ትምኒት ካሊእ ምንባር። ረእይዎ እሞ ኣብ ካሊእ ምንባር ዘሎ ብዙሕ ናይ ፍልስፍና መንገዲ፣ ናይ ጥበብ መንገዲ፣ ናይ ምብልሓት መንገዲ ኣሎ። ኣብ ውሽጢ ካሊእ ምንባርስ ካሊእ ሓሳብ ኣሎ፣ ካሊእ ትምኒት ኣሎ። ንስኻ ባዕልኻ ኦውን ትገብሮ፣ ትቆጻጸሮ፣ ትእዝዞ ናይ ምንባር ዕድል ክህሉ ይኽእል። ግን ዕድል ትበሃል ድማ ባዕላ ኣላ ኣብቲ ውሽጢ ምንባር፣ ንሕና ዘይንቆጻጸራ። ገጣሚ፣ ተዋሳኣይ፣ ደራሲ፣ ኣላይ፣ ንእሽተይ ሓወይ፣ ብሞያ ግን ዝበልጸኒ። ንሕና ኪንጎ ንብሎ፣ ብዙሓትኩም ድማ ንጉስ ወዲ ንግስቲ ትብልዎ። ኪንጎ ትምኒት ካሊእ ምንባር ክብለና እዩ እሞ፣ ኪንጎ ናብ መድረኽ ብኽብሪ ሰንዩለይ። የቐንየለይ። እንኳዕ ደሕና መጻኻትኩም። ከዋን ሓወይ ለለብዛ ክባር መዓልቲ እዚኣ እንኳዕ ኣብጽሐካ። ኣብ ካልእ ምንባር፣ ካልእ ምንባር ላተመነና ኢና ንኸድ። ኣንተ ምስ ቢዚ ላውጋዕና ነይርናና። ኣጋጣሚ እዛ ናይ ርእየት ካብኣ ፍልይ ትብል ትኽእል እያ፣ ግን ተመንየ እኒአኹ። ትምኒት ካልእ ምንባር። ዝሃዳኒት ዓይነይ ወረቕታ ጎረባይ ወትሮ ብልሰሓባ፣ ጎያይት ብርከይለ ምውራድ ምድያቡ ምንም ለየዓጅባ፣ ክልቲኤን ብማዕረ ለላብ ጠመተአን ልገብርኦ ምህዋር ካልእ እዩ ልጽውዕ ድጉል ሓዱሽ ተስፋ፣ ቅኒት ካልእ ምንባር። ኣነ እኳ ከም ኣነ ተለካፍለኩም ዛንታ ትማልየይ፣ ርኩዝ እየ ነይረ ብዓረር ጸላእቱ ወዲቑ ልግነይ። ቅድም ቅድሚኡ ለ ተለዘክረኩም ድርዕቶ ታሪኸይ፣ ተለላ ለይመልእ ብጥስጣስ ፊደላት ምኾነኩም ወግዐይ። ግን ብሕጊ ተፈጥሮ ኪንዮ ምምሳይ ምውጋሕ ካልእ ምንባር እዩ ዘሳጉማ ህይወት ካብ ሎሚ ናብ ጽባሕ። ትሰምዑ ትኾኑ። ኣብ ገለ ገሌና ጦማሮ ፊደላት ምንባር ሓንሳብ እያ ትርባዕ ትስለስ ዘይርከባ ካልኢት ዝብል ሽፉን ለግጺ ትሰምዑ ትኾኑ። ወይ ድማ ንገሌና ብሕጊ ክርስቶስ እላተመራሕና ሰማያዊ ህይወት እላተመነና ትዕዘቡናቲ ለለ ካልእ ህይወት ለለ ካልእ ምንባር እላተመነና። ድንቂ። በሉ ሓዙላተይ ኣብዘን ክልተ ሓሳብ ብመን ንተዓረቕ በየነዋይ መደብ? ብና ሰብ ሰብኛ ሓንሳብ ብምንባር ዶ ወይስ ብና ክርስቶስ ትምኒት ዳግማይ ህይወት ኣብ ሰማይ ማዕዶ በየነይቲ ንኺድ? እዚኣ ለኣኻትኩም። እንተ እቲ ናተይ ግን ዝሃዳኒት ዓይነይ ወረቕታ ጎረባይ ወትሮ ብልሰሓባ፣ ጎያይት ብርከይለ ምውራድ ምድያቡ ምንም ለየዓጅባ፣ ክልቲኤን ብማዕረ ለላብ ጠመተአን ልገብርኦ ምህዋር ካልእ እዩ ልጽውዕ ድጉል ሓዱሽ ተስፋ፣ ቅኒት ካልእ ምንባር። ምንባር ኣብዚ እውን ክሓትት፣ እንታይ እዩ ምንባር ማለት? ዕድመ ትሕቲ ቁጽሪ፣ ቁጽሪ ልዕሊ ዕድመ፣ ጽባሕ ጸብ ጽባሕ ሓደ ዓይነት ህይወት ላተደጋገመ፣ ተስፋን ፈተንኡን እላተባረዩ፣ ኣብ ልዕሊ ነባሪ እንዳተዛረዩ ምስ ሞት ከዐርዩ፣ ከምዚ ድዩ ምንባር? ምቑሕ ባርነትን ብርህው ናጽነትን ምርኻብ ስኢኖም ነየነዘን ብትን ዳበልካ ምስጓም፣ ከምዚ እውን ድዩ ምንባር? ንጽባሕ ዘማዕዱ ኣፋፍኖት ዘይብሉ ሓደ ዘርዓ ተስፋ ኣብ ዘይትረኽበሉ፣ ብዕሙትካ ምንባር፣ ብቋሕታኻ ምሟት፣ ኩሉ ኣብ ዝኾነሉ ከመይ ኢልካ ይንበር? ግዳ ከም ፍታሕ ተፈጥሮይ ንዓይ ንዓኹምን ኮላይ ነዛ ትግራይ ብኸምዚ ንጸበ ብሕጊ ተፈጥሮ ኪንዮ ድራዕ ሕሰም ዘሎ ብርህው ተስፋ ዘሎ ብርህው መናብሮ። ልክዕ ከምዚ ዓይነይ ወረቕታ ጎረባይ ወትሮ ብልሰሓባ፣ ጎያይት ብርከይለ ምውራድ ምድያቡ ምንም ለየዓጅባ፣ ክልቲኤን ብማዕረ ለላብ ጠመተአን ልገብርኦ ምህዋር ካልእ እዩ ልጽውዕ ድጉል ሓዱሽ ተስፋ፣ ቅኒት ካልእ ምንባር። ስለዚ ይምነይ ኣለኹ ንውጽዕ ህዝበይን ብድልቲ ትግራይን ካልእ ምንባር ክርኢ ክምቅር ጽባሐን። የቐንየለይ። ክምቅር ጽባሐ ኢሉ ወዲእዋ ኪንጎ። እዛ ግጥሚ ከምዚ ክትምቅር ኣይተጸበኽዋን ነይረ። ትማሊ ምሸት 4 ሰዓት ከባቢ እዩ ጀሚርዋ። ኣብዚ ንሕና ፎቶ እናተስኣልና ዝተን ዝተረፋ ሃተታ ይውደአን ነይሩ። ስለዚ የቐንየለይ፣ ጽቡቕ ግጥሚ እዩ። ኣብ ምንባር ኢና ክነውግዕ። ምንባር ህይወትሲ ካልኣይ ናይ ምንባር ሙሉእ ዕድል ሒዛ ዝተፈጠረት ውህብቶ እያ ይብል። ኣብዚ ገጽ ድማ ኣሎ ሓደ ጽሑፍ። ሪሼል ጎርዲች ይብል፣ ምናልባት ንዝሓሸ ሪፈረንስ ክኾነኩም። ኣብዚ ካሊእ ምንባር ግን ካሊእ ዕድል ኢኻ ትወሃብ ዘለኻ እምበር፣ መጻኢኻስ ውሑስ፣ ጽቡቕ፣ ሰናይ ልዋም ብዛዕባ ምዃኑ ግን ውሕስና ኣይኮንካን ትወሃብ ዘለኻ ድማ ይብል። ካሊእ ምንባር ንኽንነብር ዕድል ተዋሂቡና ንነብር ኣለና። ከምታ ዝበላ ኪንጎ ሰፍተን ወፊርወን ዝነበራ ድፋዓት ብሓንቲ ዓረር ተሪፉ ተዝነብር ነይሩስ እንታይ እዩ ክኾን ነይሩ? ብቃሉ እዚኣ ተዛሪብዋ ባዕሉ። ስለዚ ዕድል ካልኣይ ንኽነብር ካሊእ ምንባር ዕድል ተዋሂብዎ ኣሎ። ውሕስና ግን ኣይኮነን ተዋሂቡ ዘሎ፣ ኩላትና ማለት እዩ። መጻኢናስ ውሑስ እዩ ኣይኮናን ተባሂልና ዘለና። መጻኢኻ ንምውሓስ ግን ባዕልኻ ድማ ካሊእ ምንባር ክህልወካ ተረኛ ኮይንካ ትቕጽል። እቲ ፍልስፍናዊ ጥበቡ ምስ ምንባር ተተሓሓዘ፣ እሱ እዩ ዘረድአና ዘሎ። ከዋኒ ምስ ምንባር እንታይ እዩ እባ ዘይፋታሕ? ኣብ ዘረብኡ ካሊእ ዝብል ኣሎ ኩሉ ሻዕ። ካሊእ፣ ካሊእ መዓልቲ፣ ካሊእ ፀሓይ፣ ካሊእ መፅሓፍ፣ ካሊእ ምንባር፣ ካሊእ ህይወት፣ ካሊእ ተስፋ፣ ካሊእ ባህጊ። ፀኒሕና ክነውግዕ ኢና ምስ ከዋኒ። ከምቲ ዝበልኩኹም ከዋኒ ብሞይኡ ኣብ ቱሪዝም ምስ ሃፍትታት ትግራይ ተኣሳሰረ ሰፊሕ ሞያ ኣለዎ። ኣብ ቴሌቪዥን ቲቢኤስ እውን ጀሚርዎ ከም ዝነበረ ትዝክሩ ዶ? ክጅምራ ከሎ ብጣዕሚ ደስ ኢልኒ። ክትቋረፅ ከም ትኽእል ግን ምስ ዝኾኑ ሰባት ኣውጊዐ፣ ተቋሪፃ ኣይመስለኒ ሕዚ። እወ፣ መን ከበረታትዐካ? ሓቂ እዩ። ኣብ ዓውዲ ቱሪዝም ምናልባት ቢሮ ባህልን ቱሪዝምን ኣብ ጎንኻ ክስለፍ ክኸውን ይኽእል። ከም ተጋሩ ዘለና ልምዲ ምስ ረአና ግን ፅብቕቲ መደብ ነይራ፣ ነዊሕ ግን ከይትቕፅል ትኽእል እያ ኢልና ነይርና ኢና። ብዝኾነ ባህጊ ኣለዎ ኣብቲ ሞይኡ። እዛ መፅሓፍ እዚኣ እውን ብቲ ሞይኡ ኣቢሉስ ኣብ ካሊእ ምንባር ዘሎ ካሊእ ተስፋ እዩ ኣርእና እሞ ምስ ቱሪዝም እውን ዝተኣሳሰረ እዩ። ጋሻና ሓውና ዶክተር ኣፅብሃ እውን ቢሮ ወኪሉ ከምኡ እውን ብውልቁ እውን ኣብ ዘሎ ምሳና እሞ ናብዛ መድረኽ እዚኣ ክስኒ ኢለ ኢኹም። ፀኒሓ ዘለዋ ውሑዳት ደቓይቕ ምስ ዶክተር ኣፅብሃ ዝህልዋ ፃንሒት እየን ክኾና እሞ ዶክተረይ ናብዚኣ ብኽብሪ ምፀለይ። ከዋኒ ሓውናለ ወድናለ እንኳዕ ደስ በለካ። ኣጋጣሚ ናይ ኣካዳሚ ውላደይ እዩ። ናይ ዕድመይ መዘና፣ ናይ ከዋኒ ቁም ነገር ኣብ ኣካዳሚ ርእየዮ ነይረ። ካብቶም ብጣዕሚ በላሕቲ፣ ምግልባጥ፣ ምሕታት፣ ምፅሓፍ፣ ምጉዓዝ ዝፈትዩ ብጣዕሚ ንቑሓት ተምሃሮ ነይሩና። ናብ ከምዚ ዝመሰሉ ምዕራፋት ክሸጋገር ተሎ እሞ ከዓ ዓለሙ ኮይኑ ንሪኦ ተለና፣ ክልተ ሰለስተ ስምዒት ሕውስውስ ኢሎም ቋፀሮ ስምዒትካ ክትስእኖ ይገብር እዩ። ግን ኩሉ ሻዕ እቲ ኣወንታ ምውጋዕ ስለ ዘድሊ፣ ብጣዕሚ ደስ ኢሉኒ እዩ። እንኳዕ ደስ በለካ፣ እንኳዕ ፈፀመካ። ኣጋጣሚ ናይ ነዊሕ ግዜ ስራሕ ምዃኑ ኣነ እውን ቅድም ኢለ ይፈልጥ ነይረ። ግዜ ኣይቀንዐን፣ ህይወት እውን ኣይተመቸወን። ያው እቲ ለለናዮ ግዜ ስለ ዝኾነ ቅድሚ ሕዚ ኣብ ዝነበረት መፅሓፍ ክብርቲ ወላዲትና እየን ኣመሪቐና። ካብ ደስ ዝብሉ መዓልትታት ሓንቲ ነይራ። ምናልባት ንኣ ትመስል ካልኣይቲ ተደጊማ ተኾይና ኣይፈልጥን። ኣዶ ካብ መዕቆቢ ማእኸል መፅየን ወደን ብህይወት ምስአን ቀፂሉ፣ መፅሓፍ ፅሒፉ ወላዲት መሪቐንኡ ነይረን። ብዙሓትና እንታይ ተሰሚዕና ከም ዝነበረ ምዝካር ይኽእል እየ። ሎማዓንቲ ኣጋጣሚ ተኪእና ዲና እኛና? እወ፣ ኣደና ኣፍታ ዝነበራ ኣለዋ። ካልኦት ኣደታትና እውን ተመሳሳሊ። ከዋኒ ናይ ሕዚ ብዛዕባ ናይ ዩኒቨርሲቲ መምህር ምዃን ዝሓስብ ኣይመስለኒ። ከዋኒ ዝሓስብ ዝገደፎ ገዛ፣ ዝገደፎ መረበት፣ ንድሕሪት ዝገደፎም፣ ዝዓበየሎም፣ ዘስታውሶም ከባቢታት እዩ ዝሓስብ። ብዙሕ ግዜ ኣብ ህይወቱ ከም ዝተፈተነ እውን መብዛሕቴና ንፈልጥ ኢና። ግን እዚ ዘሸነፈ ናይ ዓበይቲ ጸሓፍቲ፣ ተመራመርቲ፣ ታሪኽ ነገርቲ ኣቦታት ኣሰር ዘቐጽል ዘሎ፣ ኣብ ኬንዳ እናነበርካ እውን መጽሓፍ ምጽሓፍ፣ ኣብ ኬንዳ እናነበርካ እውን ምንባር፣ ኣብ ኬንዳ እናነበርካ እውን ካሊእ ምንባር፣ ብንጽጽር ኣብ ዝሐሸ ነገር ንንህሉ እውን ዝነግር ዘሎ ሓውና እዩ እሞ፣ እዚ ቀሊል ጻዕሪ ኣይመስለንን። ንከዋኒ ጥራሕ ዘይኮነስ ንኹሉ ጸሓፊ ትግራይ ሎሚ ዝተመቸየ ግዜ ኣይኮነን። ምጽሓፍ ከቢድ ሓላፍነት ምዃኑ ይፍለጥ እዩ። ጽሒፍካ ናብ ሕትመት ምቕራብ እውን ካሊእ ከቢድ ሓላፍነት፣ ኣብ ሕትመት ኣብጺሕካ እውን ናብ መንበብቲ ምብጻሕ እውን ካሊእ ፈተና። ሓደ ሓዲኦም ገዛውቲ ካብ መንበርነት ናብ መጻሕፍቲ መቐመጢ ዝተቐየሩ፣ ብዙሓት ወሓለ ጸሓፍቲ እውን ገዛውቶም ሸይጦም መጻሕፍቲ ዘሐትሙ፣ ብዙሕ ፈተና ተሓሊፍካ እዩ መጽሓፍ ዝጸሓፍ። መጽሓፍ ናብ ዕዳጋ ዝቐርብ እውን ብዙሕ ገጽ እናረኣኻ እዩ። ካብዞም ኩሎም ነገራት ከዋኒ ይምልከትዎ እዮም። ከዋኒ ሕልፊ ነገር ኣለዎ። እቲ ሕልፊ ነገር ያው ንኹላህና ማዕረ ስምዒት ዝስምዐና፣ ማዕረ ሓላፍነትና እውን ከም ዝኾነ ንኣምን ኢና። ግን ኣብ መዕቆቢ ኮይንካ፣ ቤተሰብ ተበቲንካ መጽሓፍ ትጽሕፍ፣ ትጽሕፎ መጽሓፍ ከዓ ብዛዕባ ካሊእ ምንባር፣ ካሊእ ተስፋ፣ ካሊእ ህይወት። ስለዚ ኣብዚ ከምቲ ኣኪ ሓወይ ይብሎ ዝነበረ፣ ከም ሞያ እውን ናብ ሞያ ቤተሰብ እዩ። ብዛዕባ ቱሪዝም እውን ዝድህስስ መጽሓፍ ከማኻትኩም ድሕሪ ሕዚ እየ እቲ ዕድል ክረኽቦ ከንብብ። ኣብዚ ውሽጢ ግን ፍልስፍና እውን ኣለዎ። ብዙሓት ናይ ፍልስፍና ጽቡቕ ዝኾነ ተመክሮ ዘለዎም ወለድና እውን ኣብዚ ስለ ዘለዉ፣ ሕዚ ንኣና እቲ ምንባር ምንባር ተተባሂሉ ንነብር ኣለና። ምንባር ኢልና ተወሲድናዮ፣ ግን ናይ ብሓቂ ካሊእ ምንባር የድልየና እዩ ከም ተጋሩ። ስለዚ ከም ንእሽተይ ሓው ዓብዪ ምኽሪ ሒዙ ዝመፀ ጸሓፊ ገይረ ይወስዶ። ስለዚ እንኳዕ ስምዒትካ ውሕጥ ኣቢልካ ናብራ ስደት፣ ናብራ ኣብ ስደት ዝተቐመጠ ቤተሰብ፣ ኣብዚ ከይዲ እዚ እውን ናይ ዝተሰኣኑ ስድራ ቤተሰብ ስምዒት ክኢሉ ዝጽሕፍ እሞ ካሊእ ምንባር ክንሓስብ ዘኽኣለና ሓውና ዓብዪ ክብሪ ኣለና። ምናልባት ጽባሕ ብዛዕባ ካሊእ እንታይ ምዃን ምግማት ኣይክእልን፣ ግን ካሊእ ዝኾነ ነገር ሒዝካ ከም ትመጽእ ተስፋ ይገብር እየ። ትማሊ ዝረኣኽዋ ስብእና እያ፣ ሎሚ እውን ትቕጽለላ፣ ሕጉስ እየ። ያው ድሕሪ ምቕናይ ዝመጸ እዩ። ስለዚ እቲ ጽንዓት፣ ዘይምንብርካኽ፣ ጽባሕ ኣሚትካ ሎሚ ብሎሚ ከይትሽነፍ ናይ ምጽዓር፣ ናይ ምግዳል ባህሊ ተጋሩ ኣብ ብዙሓት በብናይ ባዕሉ መንገዲ ክግለጽ ይኽእል እዩ። ኣብ ከዋኒ እውን ተገሊጹ እዩ ኢለ እየ ዝሓስብ እሞ፣ ነዚ ጻዕሪ እዚ ዋጋ ምሃብ ትርጉም ኣለዎ እዩ። ትርጉም ሂብኩም እውን ሎማዓንቲ ሰንበት እዩ። ከምቲ ኣኪ እናበሎ ዝነበረ፣ እቲ ገዛ ንእሽተይ እውን እዩ፣ ዓብዪ እውን እዩ። ምኽንያቱ ኣብዚ ዘሎ ዓብዪ ሰብ እዩ፣ ዓብዪ ትርጉም እውን ሂቡ። ንከዋኒ ጥራሕ ዘይኮነስ፣ ከም ከዋኒ ዝመሰሉ ናብራ ምምዝባል፣ ናብራ መዕቆቢ ዘየሸነፎም፣ ሕዚ እውን እታ ብሕታዊት ዓባይ ሃፍቲ ርእሲ ትግራይ ሓልዮም ዝጸንሑ፣ ስራሕ ንዝሰርሑ ትርጉም ዝህብ ስለ ዝኾነ፣ ብቱ ደረጃ እሱ እየ ዝወስዶ። ከምቱ ኣኪ ዝበሎ ግን፣ ከምዚኦም ዝመሰሉ ጻዕርታት ዝግብኦም ድጋፍ እናረኸቡ፣ ንኻልኦት እውን ክባዝሑ ኣብ ምግባር ዘለና ድኽመት ምዝራብ ዘድልዮ ኣይኮነን። ልቢ ሂቡና እዚኦም ተኣሪሞም ጽቡቓት ጸሓፍቲ፣ ጽቡቓት መንበብቲ፣ ጽቡቓት መጎትቲ፣ ናብ ልምዓት፣ ናብ ምህዞ ለሸጋግሩ ውላድ እውን ንክህልዩና ኢና ክንሰርሕ ዝግበና። ባህሊ ንባብና ምንታይ ብርኪ ከም ዘሎ ግልጺ ስለ ዝኾነ እሞ፣ ከዋኒ ዕዮ ገዛኻ ተዋጺእካ ኢኻ። ናይኻ ብጽሒት እስካዕ መጽሓፍ ጽሒፍካ ሰባት ከምዚ ዝመሰለ መኣዲ እስካዕ ምምጻእ እዩ። ካብዚ ንደሓር ዘሎ ናይካ ዕዳ ኣይከውንን፣ ናይ ኩሉ ትግራዋይ ዕዳ እዩ ዝኸውን እሞ፣ ከም ወኪለ እየ ዝመጻኹ ትካል ክብሪ ኣለኒ። ከም ሓደ ናይ ሞያ መሓዛ እውን ክብሪ ኣለኒ። ከም ሓደ ናይ ትግራይ ዜጋ እውን ሎሚ ዝተበተነ ህዝብና ምብታኑ ከይኣኽሎ ትርጉም ዘለዎ ሞት እውን ስኢኑ፣ ሕሳር ሞት እናሞተ፣ እቲ ሞት እውን ከይነጠዓዕሞ፣ ንኡ እውን ካሊእ ትርጉም እናተዋሃቦ ኣብዚ ዘመን እዚ ክንሪኦ ክንሓስቦ ዘይግበአና ዓብዪ ዝኾነ ሰላሕታዊ ፅንተት ኣብቶም ገዛም ገዲፎም ዝመፁ ወለድና ህዝብና ኣብ ዝፍፀመሉ ዝነበረ፣ ዝፍፀመሉ ዘሎ ግዜ ውሽጢ ኮይንካ እውን ከምዚ ዝመሰለ ምህርቲ ትቐርበልካ ተሎ ብሓደ ወገን ዘይርሳዕ ዓብዪ ዝኾነ ቁስሊ፣ ብካሊእ ገፅ ከዓ ብዛዕባ ካሊእ ዕድል፣ ካሊእ ተስፋ፣ ካሊእ ምንባር ክትሓስብ ዘኽእል ፃዕሪ ተገይሩ ኣሰባሲቡካ ትረኽቦ እሞ፣ ንከዋኒ ዘኽበርኩም፣ ንካሊእ ምንባር ትግራይ ክንዲ ዘኽበርኩም፣ ንፀሓፍቲ ተጋሩ ክንዲ ዘኽበርኩም፣ ንባህሊ ምፅሓፍ ምስናድ ትግራይ ክንዲ ዘኽበርኩም ይቑፀር እሞ ኣብዚ ንመፃኹም ኣጋይሽ እውን ኩልኹም ሞሳ ይግብአኩም። ሓደ ዘይሰበርናዮ ጉዳይ ከም ዘለና ይስምዐኒ እዩ። መምህር እኒኦ ኣብዚኣ፣ ዲያቆን ካሕሳይ ኣልኣዛር እኒኦ እዚ ከም ፕሬዚደንት ማሕበር ደረስቲ፣ ብዙሓት ከየንቲ፣ ፀሓፍቲ፣ ገጠምቲ፣ ከይዱ ከይዱ ኣብቲ ኢንዳስትሪ ዘሎ ሰብ እዩ እዚ ዘሎ ብምሉእ ቤተሰብ። ንኩልኹም ዘይክፈልጠኩም ይኽእል እየ፣ ግን ሓደ ምኽንያት መዓልቲ ሰንበት ድሕሪ ሰዓት ናብዚ ጉዳይ እዚ ዘምፀአ እውን ንዚ ዓውዲ እዚ ብልሃብኩሞ ትርጉም ደረጃ እዩ እሞ፣ ግን ኣብዚ እውን ሓደ ዓብዪ ሕማም፣ ሓደ ዓብዪ ድኻም፣ ሓደ ዓብዪ ስብራት ስለ ዘለና ኣብዚ ስብራት እዚ ካሊእ ግዜ ብናይ ባዕሉ መደብ፣ ብናይ ባዕሉ ፕሮግራም ዘቲናሉ፣ ትካላት፣ ነዚ ዝሽከማ ትካላት ኣጣይሽናሉ፣ ዓቕሚ ፈጢርናሉ፣ እቲ በብእዋኑ እናተበተነ እናጠፍአ ዝኸድ ዘሎ ፍልጠት ትግራይ ናይ ባዕሉ ዝኾነ ናይ ምሕደራ ስርዓት ክህልዎ፣ ናብ ኢንዳስትሪ ፊልሚ፣ ናብ ቲያትር፣ ናብ ፋሽንና ዲዛይን፣ ናብ ፎቶግራፊ፣ ናብ ካልኦት ናይ ቪዥዋል ኣርት ስራሕቲ እናተቐየረ ናብ ልምዓት ክሸግር፣ ንሕና ጂኦግራፊ ከየፍረስና፣ ብጂኦግራፊ ከይተሓፀርና፣ ቅርፀ መሬት ከየፍረስና፣ ካሊእ ተወሳኺ ናይ ትግራይ ቁጠባ፣ ካሊእ ተወሳኺ ናይ ትግራይ ማሕበራዊ ዓቕምታት፣ ካሊእ ናይ ትግራይ ናይ ዲፕሎማሲ ዓቕምታት ክንእክበሉ ንኽእል ዓብዪ ዝኾነ ብልጫ ትግራይ እዩ እሞ፣ ንእግረ መገዲ ዕዮ ገዛ ንምሃብ ዝኣክል እዩ። ከም ዘይትሕፍሩኒ እውን ተስፋ ይገብር እየ እሞ፣ ንዝመፃኹም እውን ክብሪ ተዓደሉ። ከዋኒ ሓወይ እውን ኣብ ሳልሳይ ካሊእ መፅሓፍ ከም ንራኸብ ተስፋ ይገብር እየ። ምናልባት እዚ ንኻልኦት ዓብዪ ትምህርቲ ዝህብ እዩ ኢለ እየ ዝኣምን እሞ፣ መፅሓፍ ክንዲ ውላድ እዩ። መምህር ከስተኻኽለኒ ይኽእል እዩ እንድሕር ተሰሓሒተ። መፅሓፍ ኦቨርናይት ዝበፅሕ ዝኾነ እንትን ኣይኮነን፣ ዓብዪ ምህርቲ እዩ። ብዙሕ ተጨኒቕካ ዝመፅእ እዩ። ኣብ ልዕሊ እዚ ፀጋታትካ እውን ተፈቲሽልካ፣ ዓብዪ ስንቂ ዝኾነካ ፍልስፍና እውን ተቐሚጥልካ፣ ፀገም ከየሸነፎ ሓደ መንእሰይ እውን ሒዝልካ ተመፅዩ፣ ኣብ ቅድሚ ኣያታት እውን መፅሓፍ ከመርቕ እንድሕር ክኢሉ፣ እቶም ምትእስሳራት ትርጉም ዘለዎም እዩ እሞ፣ ስለዚ ንሕና እውን ትርጉም ዘለዎ ኣፍልጦን ምስጋናን ክንህብ ንደሊ ኢና። ደጊመ እንኳዕ ደስ በለካ ከዋኒ። ፅቡቕ መልእኽቲ እዩ። ንኻሊእ ምንባር ዕድል ብዝረኸብና ቁፅርስ ትማሊና ንምፅባቕ ኣይኮናን እቲ ዕድል ንረኽቦ ዘለና እሞ ሃየ ይብል። ሕዚ እውን ኣብቲ ካሊእ ምንባር ኢና ዘለና። እንታይ ደኣ መፃኢኻ ብጣዕሚ ኩሒልካ ስኢልካ ምችው ንምግባር፣ ብቲ እሶም ዝገለፅዎ ቋንቋስ ካሊእ ምንባር ትወሃብ ዘለኻስ ትማሊኻ ብራንድ ኒው ንምግባር ዘይኮነስ መፃኢኻ ሪብራንድ ንምግባር ኢኻ እቲ ዕድል ትወሃቦ ዘለኻ እሞ ካሊእ ምንባርካስ ተጠቐመሉ ይብሉ። ከዋኒ እዛ ኩላይ ዘዛረበኒ ዘሎ ከይትሕዙለይ። ኣብ ካሊእ ምንባር ዘሎ ዝተወሳሰበ ዝመስል ግን ድማ ነንባዕሉ ዝተሰማመረ ዝሰመረ ማለት እዩ ሓሳባት እውን ስለ ዝብለኒ ዘሎ እዩ። ኣብ ዝሓለፈ ካሊእ መፅሓፍ ክንምርቕ ከለናስ ወላዲት ኣዲኡ ተረኺበን ነይረን፣ ወይዘሮ ግደይ። ከዋንሲ እንታይ ትምነያሉ ነይርክን ተባሂለን ብመድረኽ መራሒ። ክኾነኒ ኢለን ድየ ከዋኒ ኢለዮ ኢለን። ኮይንወን ድዩ? በይነይ ድየ እኒኹ ገዛ ሰብ እኒሁ? የቐንየለይ። ኣብዛ በሪ ቅድሚ ምእታወይስ ምስ ገሊኦም የውግዕ ነይረ ብዛዕባ እዚ ኣብ ሕጻጽ ዓዲ መሓመዳይ ሓድሽ ነገር ኮይኑ ንርእዮ ዝቐነና፣ ንመብዛሕቴና እውን ዝሓደሸና። ከይርሳዕ ዝበልናዮስ ወዮ ስለ ዝረሳዕናዮ እኮ ይሓድሽና። እንታይ ሓድሽ ነገር ተፈጢሩ ኢሎም ተመዛበልቲ። ምስ ሓደ ተመዛባላይ እናውጋዕኹ ነይረ፣ ኣብዛ 70 ካሬ ካብ ዘለዉ። ናብዚኣ እናኣተኹ፣ ሓድሽ ነገር እኮ ኣይኮነን፣ ንሕና ስለ ዝለመድናዮ እዩ ኢሎም። ከዋኒ መዓዝ ምዃኑ ኣይዝክርን፣ ምስ ሄለን ኣብ ኬንዳ ዝገበርካዮ ፕሮዳክሽን ነይሩ ኣብ ቲቢኤስ። ናብራ ኬንዳስ እንታይ ከም ዝመስል ቲቢኤስ ፕሮዳክሽን ሰሪሑ ተኸታቲለዮ ነይረ። ብዙሕ ሰብ ሓዚኑ። ሓድሽ ነገር እዩ ኮይኑ፣ ከምኡ ድዩ ዝንበር ዝብል። ኣነ ኣጋጣሚ ከዋኒ ሽዑ ወዲ ክንደይ ዓመት ህፃን ይነብር ኣይፈልጥን። ዓመታት ኣብ ኬንዳ ካብ ዝነበሩ ተጋሩ እየ። ስለ ንርስዕ እዩ እቲ ጸገምና። እቲ ኣብ ኬንዳ ክትነብር ከምታ ሀዚ ትሪእዋ ዘለኹም ዓጸቦ ክህልወና ዝገበረካ ኣካል ብዛዕባኡ ክተውግዕ እውን ሓደ ሓደ ግዜ ከም ተጋሩ ኣይንፈቅድን። ዋግደፍዎ እንዶ ኢና ንበሃል። ወትሩ ስለ ዝሕድሸና እዩ እምበር እቲ ተግባር እቲ ሀዚ ገጢሙ ዘሎ ሓድሽ ነገር ኣይኮነን። ከዋኒ ኣብቲ ማእኸል እሱ ኮይኑ እዩ ዝጽሕፍ ዘሎ። ዘይወለድኩም መናእሰይ፣ ሓዳር ጌርኩም ዘይወለድኩም ማለት እየ። ሓዳር ጌርኩም ምስ ወለድኩም ንምንባብን ንምጽሓፍን ዝኸውን ግዜ ከመይ ከም ዝሓጽረኩም ኣነ ክነግረኩም። ከም መዓልታዊ ውህብቶ ካብ ፈጣሪ ንኽልገሰልካስ ትጽሊ፣ ክተንብብ። ቆልዓ ይመጽእ፣ ባባ ይብለካ፣ ማማ ይብለካ፣ ከም ዝኾንኩ ኣይተንብብን ኣይትጽሕፍን። እታ ግዜ ንጠቐመላ። ልብን ዕድመን 20ን 40ን ዝበሃል ኣባህላታት ማለት እዩ። ኣብዚ ማእኸል እዚ ኮይኑ ከዋኒ ጽሒፉልና ኣሎ። እቲ ጉልበቱ ከድንቕ ስለ ዝደለኹ እዩ እሞ ቀጥታ ናብ ምረቓ መጽሓፍ ክንኣቱ ኢና። ነዛ መጽሓፍ እዚኣ ዝምርቑልና ኣሳሰይቲ እታ መጽሓፍ ናብዚ ኣምጹለይ። ወላዲት ኣዲኡ ወይዘሮ ግደይ ኣለማየሁ፣ ከምኡ እውን ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣጽብሃ። ከዋኒ ዓጂብካ ናብዚ ኣምጸለይ። ብሓባር ምጹ። ተወሳኺ ሞራል እትህብሉ ነገር ክህሉ እዩ። እንኳዕ ሓጎሰን ማማየ፣ ክብሪ ይሃበለይ። ይገርመኩም፣ ኣብ ዝሓለፈ ካሊእ መጽሓፍ ክምረቕ ከሎ ኣይነገረንን ንወይዘሮ ግደይ። ዓርከይ ይምርዖ ኣሎ ድዩ ሽምግልና ንኸደለና እሞ፣ ሕጸ ንኸደለና እሞ፣ ምሳይ ንዕናይ ኢሉ እዩ ሒዝወን መጺኡ። ሎሚ ዓመት ኸ ነጊርወን ድዩ ኣይፈልጥን። እንታይ ይረአየኩም ኣሎ ኣብዚ? እንታይ ይረአየኩም ኣሎ ኣሕዋት? ኬንዳ መልእኽቲ እዩ ዘመሓላልፍ ዘሎ፣ ንቀበሎ ዶ? መልእኽቲ እዩ። ምናልባት ከመይ ከም ዝሽረፍ ኣይፈልጥን። ከመይ ከም ዝሽረፍ ኣይፈልጥን። ኣይፈልጥን፣ ከይትሕዙለይ። ኣነ ኣብዚ ሀዚ ሰዓትስ መራሒኹም ተዝኸውን ነይረ፣ ኣይኮነን ዝሱፍ እዚ፣ እዚ ኬንዳ እዚ ገይረ ናይ ምኻድ ሞራል የብለይን። ረዚን መልእኽቲ እዩ ዘመሓላልፍ ዘሎ። ሓንሳእ ኣመስግኑለይ። ክብሪ ሃበለይ። ብኢድ ከዋኒ መጽሓፍ ንመረቕቲ ሃበለይ እሞ ኣመርቐለይ። ካሊእ ምንባር፣ ካሊእ ምንባር ዕድል ተዋሂቡና። ኣብ ውሽጢ ካሊእ ምንባር ዘሎ ካሊእ ገዛ ዕዮ ተሰኪምና ምእንታን ክንከይድ፣ ኣብ ማእኸል ካሊእ ምንባር ዝተደጎሰት መጽሓፍ ብዕሊ ትምረቐላ። ኣነ ውሽጢ ትሕዝቶ እዛ መጽሓፍ የንበብክዎን፣ እታ ርእሲ ግን ብጣዕሚ እያ ስሒባትኒ። ካሊእ ምንባር፣ ካሊእ ምንባር። ክብሪ ሃበለይ። ኣብዚኣ ፈለማ ከዋኒ ከፈርሞ እየ ኣብታ መጽሓፍ። እንታይ ኢና ክንገብራ ጸኒሕና ክንመኻኸር ኢና። ዶክተር ኣጽብሃ መልእኽቲ ስለ ዘሕለፉ እዚኣ ካልኣይ መልእኽቲ ኣይህሉን፣ ሓደ ረዚን መልእኽቲ ስለ ዝሓለፈ ክብሪ ይሃበለይ ዶክተረይ። ምስ ወላዲትና ወይዘሮ ግደይ ሓጻር ጻንሒት ክገብር ኣነ። እንኳዕ ሓጎሰን። ሓጎስ ክሌና። ሀዚ ኸ እንታይ ኢሉ እዩ ምጽእዎን? መጽሓፍ ጽሒፈ እየ ከመርቕ ኢልዎን ድዩ ወይስ ከምታ ናይ ዝሓለፈት እያ? ሕጂ እኮ ነጊርኒ እዩ። ጽቡቕ፣ እንኳዕ ነገረን፣ ጥቕልል ኣቢለን ዝተሰምዐን ስምዒት ክገልጻለይ፣ ነቲ ጋሻ እውን፣ ነቲ ዕዱም እውን ክገልጻለይ ዕድል ክህበን እየ። ጽቡቕ፣ እሞ ኣነ ታሕጓሰይ ወሰን የብሉን። ብጣዕሚ ከዋኒ፣ ያው ከምዚ ቅድሚ ሕጂ ዝገለጽክዎ እዩ። ከዋኒ ካብ ብዙሕ ነገር እዩ ዘውጻኒ ዘሎ። ገጣሚ እውን ከዋኒ ኢለ ኣውጽኤሉ እየ። ሕጂ እውን ጸገም ጸገመይ ይመስለንን፣ ሓዘን እውን ሓዘን ኢለ ኣይቆጽሮን። ንምንታይ ንኸዋኒ ሒዘ? ንኸዋኒ ብዝሓዝኩ ንዓኻትኩም ሒዘ። እና ተመስገን ፈጣሪ፣ ታሕጓሰይስ ወሰን የብሉን። እዚ ኢለ ክገልጽ ናይ ከዋኒ ደገፍ። ከዋኒ ካብዚ ሕዚ ዘለዎ ክብ ኢሉ፣ ብርኽ ኢሉ፣ ኣብ ከመይ ቦታ ክርእዮ፣ እንታይ ኮይኑ ክርእዮ ይምነያ? እወ፣ ከዋኒ ትንቢተይ ብጣዕሚ ነዊሕ እዩ። ጽቡቕ ክነብር እየ ዝምነየሉ። ቁሩብ ናይ ደጋፊ ድዩ፣ ናይ ኩነታት ድዩ፣ ደጋፊ የብሉን። ብቓልሱ እዩ ክሳብ ሕጂ ዝገዳገድ ዘሎ። ኣጆኻ፣ ተኣይኻ ገለ ዝብል ካብ ኣዲኡ ጀሚሩ፣ ካባይ ማለት እዩ፣ ብዙሕ ሓቦ ዘተባብዖ የብሉን። ብትብዓቱ ብሓቡኡ ግን ክሳብ ሕጂ ብጣዕሚ ጽቡቕ እዩ ዘሎ፣ የሐጉሰኒ፣ የኹርዓኒ። ንቐጻላይ ከኣ ከምኡ እናበለ፣ ልዕል ዝበለ መናብሮ፣ ጽቡቕ መናብሮ ክነብረለይ ይምነ። ተኸዲንዋ ዘሎ ክዳን ኬንዳ እያ እሞ፣ ምናልባት ናብራ ኬንዳ እንታይ ይመስል፣ ማማ ግደይ? ናብራ ኬንዳ ከቢድ እዩ። ዋላ ደኣ ከምዚ ዓንቶ ሓደ ሓደ ዝግለጽ ነበረ፣ ለሚድናዮ ኢና እምበር፣ ናብራ ኬንዳ ገጽና እንደረእይዎ እንታይ መሲልና ኣለና፣ ሕብርና ተቐይርና ኣለና። ከቢድ እዩ ብጣዕሚ፣ በረዶ እዩ። እግርና እንተተኸዲንና ርእስና ይቖረና፣ ርእስና እንተተኸዲንና እግርና ይቖረና። ምስቲ ጸገማት ዘሎ፣ ብጣዕሚ ከቢድ እዩ ናብራ። እና ንሱ ናቱ ክዝክር ኢሉ እዩ ከምኡ ገይርዎ። ዋላ ኣነ እኳ ኣይፈተኹሉን ነይረ፣ ዓለም ይኹን እቲ ሓደ ይኹን ነዚ ዝጠፍኦ ነገር የለን ኢለ ብዙሕ ኣይፈተኹሉን። ንሱ ግን ብጣዕሚ ስለ ተሰምዖ እዩ ከምኡ ገይርዎ። እና ከቢድ እዩ ዘለናዮ መናብሮ፣ ከቢድ እዩ። ከም ልምዲ ከም ገዝሚ ጌርና ግን ሒዝናዮ ኣማራጭ ስኢና። ከቢድ እዩ ብጣዕሚ። ከም ገዝሚ ጌርናስ ሒዝናዮ ኣለና። እታ ቃል ሰሚዕኹማ ዶ? ከም ገዝሚ፣ ሽልማት፣ ውህብቶ ማለት እዩ። ህዝብና እዚ ምተገበኦን፣ ግን ድማ ካሊእ ምንባር ክንነብር ካልኣይቲ ዘይብላ ህይወት ተገቢሩልና ዝመጻና ሰባት ኢና። ገዛ ዕዮና ሰፊሕ እዩ ማለት እዩ። ማማ ግደይ ክብሪ ይሃበለይ፣ ካብ ልቤ ዘመስግን። ብኽብሪ ተቐበሉለይ። መጽሓፍ ካሊእ ምንባር ብዕሊ ተመሪቓ ኣላ። ኣተሓባበርቲ ኮሚቴ መሸጣ ክተካይዱለይ ኢኹም። ከዋኒ፣ እንኳዕ ደስ በለካ እሞ፣ ናተይ መእተዊት ሓንቲ ሕቶ ክሓቶ። ድሕሪኡ እሱ ባዕሉ ዘሕልፎ መልእኽቲ ወይ ድማ ቃል ደራሲ። ኣነ ቃል ደራሲ እንተዘይትኾን ይመርጽ፣ ቃላት ደራሲ እንተዝኾን ኣይመርጽ እሞ፣ እንታይ ሓሲብካ ኢኻ ተኸዲንካያ? ጽሑፍ ኣለዋ፣ ትረየኒ ዘላ ጽሑፍ ኣለዋ። ስም ትካል፣ ዓለም ለኻዊ ትካል ኣለዋ። ብሓፈሻ ኣብ ልዕሊ ጽቡቕ እናረአና ነርና፣ ጽቡቕ ሱፍ። እንታይ መልእኽቲ ክተሕልፍ ኢኻ ደሊኻ እዚኣ ተኸዲንካያ? ወይ እንታይ ኣለዓዒሉካ? መበገሲ ናይቲ ስምዒት መእተዊ ጌርካ ናይ ባዕልኻ ሓሳብ ግለጸለይ። ከመይ ውዒላትኩም? ፈለማ፣ ከዋኒ ዝበሃል ውልቀ ሰብ መጽሓፍ ከመርቕ እዩ። ስለዚ ኣብዛ መጽሓፍ ዘምርቐላ መዓልቲ ኸይድና ግርማ ንኹኖ ኢልኩም፣ ናብዚ ናብ ምረቓ ስነ ስርዓት ስለ ዝመጸኹም ካብ ልቢ ከመስግን ይፈቱ። የቐንየለይ። ያው እዚ ይርደአና እዩ ትብል ቃል፣ ሕዚ ንሓደ ዘይተፈናቐለስ ስለ ናብራኻ ክትነግሮ ከለኻስ ይርደአና እኮ እዩ፣ ይርደአኒ እዩ። እንታይ ዓይነት ህይወት ትሕልፉ ከም ዘለኹም ይርደአና እዩ እዩ ዝብል። ኣይርደአካን። እዚኣ ጌርካያ ዘኒኻ ክዳንስ ናይ ተፈናቐልቲ እያ፣ ናይ ኬንዳ እያ፣ ይርደአና እዩ። ኣይርደአካን። ትኽክለኛ ኣብዛ ናተይ ጫማ እንድሕር ዘይኣቲኻ ኣይርደአካን። እዚ ማለት ግን ኣይምልከተካን ማለት ኣይኮነን። ስለ ዝምልከተካ እዩ ስለ ናተይ ትሓስብ፣ ስለ ናተይ ትጭነቕ፣ ስለ ናተይ ትሓትት ዘለኻ እሞ እዚኣ ገይረያ ዘኒኹስ ካሊእ ምንባር ከም ዘለኒ እየ ከርእየኩም ደልየ። ካብዚ ጽቡቕ እዚ፣ ካብዚ ሱፍ እዚስ፣ እቲ ትኽክለኛ ናብራናስ ከምዚ እዩ እኒሀ። እቲ ኣነ ዝደልዮ ካሊእ ምንባር ግን ከምዚ ሱፍ ገይረ ክረአ ከም ዝኽእል ካልእ ዓይነት ምንባር ኣለኒ። ትኽክለኛ ናብራይ ዝግበአኒ ንሓደ ትግራዋይ፣ ንሕድሕድ ውልቀ ሰብ ዝግብኦ ከምዚ ዓይነት ጽቡቕ ናብራ፣ ዝሓሸ፣ ዝበለጸ። ኣብ መእተዊ እዚ መጽሓፍ ትርእይዎ ትኾኑ ኢኹም። ሕድሕድ ሰብ ዘይምስትውዓል እዩ እምበር፣ ሕድሕድ ሰብ ካብቲ ሕዚ ዝነብሮ ዘኒሀ ናብራ ዝበለጸ፣ ዝሓሸ፣ ካሊእ ምንባር ኣለዎ ኢሉ እዩ ዝጅምር። እቲ ዘሕዝን ግን ነቲ ካሊእ ምንባሩ ዘይምንባሩ ዘይኮነስ፣ ነቲ ካሊእ ምንባሩ ከስተባህለሉ ዘይምኽኣሉ እዩ። I know ኣብ IDP እየ ዝነብር እኒኹ ምስ ህዝበይ፣ ካብ ምዕራብ ተፈናቒሉ ምስ ዝመፀ ህዝበይ። ኣብዚኣ ኮይነ ኸ፣ ኣብዛ ጸልማት ግዜ እዚኣ ኮይነ ኸ እንታይ ዓይነት ናብራ ክነብር ይኽእል ኢለ ካሊእ ምንባር ተተስፌ፣ ተተስፌ። እዚ ኬንዳ እዚ ኬንዳ ከቢድ እዩ። ከቢድ እዩ። እዚ ገይረዮ ዘኒኹ ይሞቐኒ እኒሀ። ኸዚ ሓንቲ መዓልቲ ግበርዋ ወይ ሓንቲ መዓልቲ ንበርዋ። መልእኽተይስ ካሊእ ዝሓሸ ዝበለፀ ጥዑይ ናብራ ክንነብር እናተገበአና ተደርቢና ኣለና፣ ረሲዕኹምና ኣለኹም እየ ዝብል ዘለኹ። ፃዕዳ ኬንዳ ዘይኮነ ዝገልፀና ንህዝቢ ምዕራብ ፃዕዳ ወርቂ ሰሊጥ እዩ ነይሩ፣ ፃዕዳ ጡጥ እዩ ዝገልፀና ነይሩ። ስለዚ እቲ ትኽክለኛ ካሊእ ምንባርና ዝምልከተኩም ኣካል መልሱልና። ካሊእ ዝሓሸ ዝበለፀ ናብራ ኣለና እሞ፣ ቅርታ ኣብ ስምዒት ኣትየ እንትን ክብል ይደሊ። ኣብ ማእኸል ከምስግን፣ እዚ ሆቴል ኣዳራሽ ስለ ዝፈቐደለይ ካብ ልበይ ዘምስግን። እዚ መፅሓፍ እዚ ንክምረቕ ዓብዪ ኣስተዋፅኦ ዝገበሩ ካብ ሃገር ወፃኢ ዝርከቡ ተኽኣን ዮናታን፣ ክልቲኹም ኣሕዋተይ ካብ ልበይ ከምስግነኩም ዝደሊ። ኣጀንዳ ኮይና ዝቐነየት ናይ ሕፃፅ ጉዳይ ነይራ። ኣብኣ ከም መልእኽቲ ተኾነት፣ እንታይ ተፈጢሩ፣ ዓንተ ወልዒልዋ ነይሩ ኣክሊል፣ እንታይ ተፈጢሩ እየ ዝብል ኣነ። ምኽንያቱ ኩሉ ግዜ እየ ዝሪኦ። ሕፃፅ ዓዲ ሕመዳይ ተላዒልኒ፣ ሕፃፅ ቤተሰብና እኒሄ፣ ዓዲ ሕመዳይ ናይ ስጋ ሓፍተይ እኒኣ። ኣነ ኣብዚ መፅሓፍ ኣብ ዘመርቐሉ ግዜ ንኣኣ ድምፂ እየ ክኾን ደልየ። መሐደሽቲ ኢና። ሓቂ እንድዩ ፅቡቕ። ስለዚ ኣይትረስዑና፣ ንሕና ንተፈናቐልቲ ሲ ኣይትረስዑና፣ በይንኹም ኣይትኺዱ፣ በይንኹም ኣይትጓዓዙ። ኣብ ኣሕዋትኩም ኣለና ኢና፣ ገዲፍኩምና ኣይትጉየዩ። በቃ ንእሽተይ ኣሳልዩና። ክትጎዩ ከለኹም ከም ንቐንእ ፍለጡ። ብጣዕሚ ኢና ንቐንእ። ገጣሚ ኮይኑ 70 ካሬ፣ ማእኸል ተፈናቐልቲ 70 ካሬ ኢና እኒና ንሕና። ብእኹል ግዜ ክሓልፍ ከለኹ ቀውዒ ኣብ ዝኾነሉ ግዜ ኣብዚ ኣስፓልት ዓውዲ ኣሎ እዩ፣ ውሆ ይብሉ እዮም ማለት እዩ። ኩል ግዜ ክሪኦ ከለኹ እሱ መንፈሳዊ ቀንኢ ይቐንእ እየ ኣነ። ቅድሚ 5 ዓመታት እኮ ኣብ ምዕራብ ትግራይ እናሃለና ንሕና እውንስ ከምዚ ውሆ ንብል ነይርና፣ ዓውዲ ንእክብ ነይርና። ስምዒት ይፈጥረልና እዩ። ኦኬ፣ ገዲፎምና ይነብሩ ዶ? ንእሽተይ ተረሲዕና፣ ተረስዐት ትግራይ ኣላ። ይጉዳእ። ኣነ ክእል እየ ብሎ እሞ፣ እቲ ህዝበይ ከ ከመይስ ይኽእሎ ኣሎ? ማለት ኣብ ዓውዲ እናረኣየስ እንታይ ይስምዖ ይኸውን ኢለ ካልኣይ በቲ ናይቲ ህዝበይ ሕማም፣ እቲ ሕማም ናይ ባዕለይ እናሃለወስ በቲ ናይቲ ህዝበይ ሕማም እውንስ ይሓምም እየ። ስለዚ ኣይትረስዑና ኢኹም። በይንኹም ከይትጎዩ። ኣሕዋትኩም ኣለና። ስለ ዝመጸኹም የቐንየለይ። ሰናይ ግዜ። ረዚን መልእኽቲ እዩ ከዋኒ ኣመሓላሊፉ። ምናልባት እታ ዝበላ ቃል እየ ክልቃሕ፣ ንርስዕ ኢና ግን ከይርሳዕ ከይድገም ንብል። እንተረሲዕኻ ግድን እኮ ክድገም። ንዕኡ እዩ ኣብ ካሊእ ምንባርስ ካሊእ ዕድል እምበር ካሊእ ውሕስና የብልናን። ካልኣይ ንኽንነብር ዕድል ረኺብና ኣለና፣ ግን ውሕስና የብልናን እዩ። መስዋእትናስ ታይ ዲና ንብል ብዝተፈላለየ ቃል? መስዋእትናስ ኣብ ከውሒ ተዘሪኡ ንብል እንዲና። እሞ ውሑስ ኣይኮነን መጻኢና እኮ እዩ፣ ካሊእ ተኣምር የብሉን። ኣብ ካሊእ ምንባር ካሊእ ዕድል እምበር ካሊእ ውሕስነት የለን። ኣብታ ከዋኒ ዝበላ፣ ብዙሕ ግዜ ይዝረብ እንድዩ፣ ይዝረብ እዩ። ኣነ ልዕሊ ንትግራይ ብዝኾነ ይኹን መንገዲ ጽቡቕ ስራሕ ዝሰርሕ ኣካል ዝኾነ ይኹን ብዘየገድስ፣ ተመዛባላይስ ብውሑስ መልክዑ ናብ መረበቱ ዝምልስ መራሒ ከመይ ዝተዓደለ እዩ እየ ዝብል ኩሉ ሻዕ። ኣብታ ናይ ይኣክል መድረኽ እውን ተዛሪበያ እየ፣ ዋላ ብዙሕ ተጎታቲ ነገር ተስዕበለይ። እዚኣ ዝገብር ሰብ ዕድለኛ እዩ፣ ብጣዕሚ ዕድለኛ እዩ። ፈላሲ ድዩ ሓጂ፣ ፖለቲከኛ ድዩ መራሒ ብዘየገድስ። ትግራይ ግን እዚ ዝገብር ሰብ እያ ስኢና ዘላ። ትግራይ ኣብ ከመይ ኩነታት ኣላ ዝብል ሕቶ ንምምላስስ ኣብ መቐለ ጥራይ ማለት እዩ። ኣብዚኣ ዘለና ብቁፅርናስ ኣብ ሓደ ሓደ ቦታ ሓንቲ ሓንቲ ለይቲ ሕደሩ እሞ ትግራይ ኣብ ከመይ ኩነታት ከም ዘላ ግለፅዋ እንተንበሃል፣ ሓደ ለይቲ ኣብ ሆስፒታል ተንሓድር፣ ሓደ ለይቲ ኣብ ቤት ማእሰርቲ ተንሓድር ትድንግፁ ኢኹም። ሓደ ለይቲ ኣብቲ ፅቡቕ ዝበሃል እንዳ ምስዮት ወይ እንዳ ሳዕስዒት፣ እንዳ መስተ፣ ኣብኡ ዘሎ ሰብ ከዓ ካሊእ ትግራይ እዩ ዝገልፀልኩም። እንዳ ቡን መብዛሕትና ንውዕል ኢና ሓቀይ። ገለገሊኡ እንዳ ቡንስ ዝገደፍናዮ እንዳ ቡን ኣሎ። ኣልኣዛር ከይትዕዘበኒ። ዝገደፍናዮ እንዳ ቡን ኣሎ። በቃ ኣብኡ ዝውጋዕ ወግዕስ ትግራይ ኣብ ልዕሌኻ ትፈርስ ኣላ። ዲስከሬጅ ዝገብሩ። ትግራይ ብዝተፈላለየ ሸነኽ ትግለጽ። ኣብ ኬንዳ ሓንቲ ለይቲ ሕደሩ ወይ ሓንቲ መዓልቲ ኢልኩም። ኣብኡ ኸዓ ካሊእ ትግራይ ኣላ። ኣብቲ ዓውዲ ዝኽየዶ ካሊእ ትግራይ ኣላ። ስለዚ ረብሓና ሓበራዊ ክኸውን እንተደኣ ኮይኑ ፈተና ጸላእና ቃንዛና ሓበራዊ ክኸውን ኣለዎ። መጻኢ ባህግና ሓበራዊ ክኸውን፣ ማቻና ሓበራዊ ክኸውን እንተኾይኑ ናይ ሎሚ ቃንዛና ሓበራዊ ንግበሮ። ተዘይኮይኑ ገሌና ዕሾኽ ዓጋም፣ ገሌና ቆልቋል ኢና። ግን ድማ ኣብ ሓንቲ መረባ ብሓደ ሰብ ንውነን። እዚኣ እያ እታ ክስታይ። ምናልባት ደፊረ እንድየ ብዙሕ ዝዛረብ ዘለኹ ኣብ ቅድሚ ዓበይቲ። ናተይ ዘረባ ነቲ ህንጽ ዝወዓልናዮ ጽቡቕ ኣዳራሽ ከየበላሽወልና፣ ኣጸብቕ ኣቢሉ ድማ እርንብ ኣቢሉ ከጠቓልለልና፣ መምህረይ መምህር ሙሉወርቅ ኪዳነ ማርያም ናብዚኣ ክትስንዩለ ኢኹም። ትማሊ እውን ከምዚኣ ኣድኪመየ፣ እንታይ ኢኻ ዝበልካ ባዕልኻ ትማሊ? ኣክሊሉ ጸዋዒ፣ ኣነ ተጸዋዒ ኮይንና ኣለና ኣብ መቐለ ኢሉ። ሀዚ እውን ከማ እያ። ብኽብሪ ናብዚኣ ሰንዩለይ። ሆቴል ገንፈል እዚ ዝመስል ኣዳራሽ ስለ ዝፈቐደልና፣ እግረ መገድኹም ንሆቴል ገንፈል እውን ኣመስግኑለይ። የቐንየለይ። ከመይ ውዒልኩም? ብዙሕ ቁም ነገር ይዘረብ ጸኒሑ። እዚ ቁም ነገር እዚ ደጊምካ ክትዛረቦ እውን መሊሱ ካሊእ ትውስኾ ነገር የለን። ካሊእ ምንባር ይበሃል ኣሎ። ካሊእ ማለት ሓደ ሓደ ሸውቲ ትርጉሙ ንቕይሮ ኢና እምበር ካልኣይ ማለት እኮ። ካሊእ ብግእዝ ኣያ ነቲ ቀዳማይስ ካልኣዩ ማለት፣ ነቲ ተጀመረስ ብድሕሪኡ ዘሎ ማለት። ብዝኾነ ከም ዝረኣኻዮ እዩ ኩሉ ነገር። ባዕልኻ ከም ዝረኣኻዮ እንድዩ፣ ህይወት ከምኡ እዩ። ንዓይ ሓድሽ ነገር የብሉን። ኣዲስ ኣበባ ዩኒቨርሲቲ ክንመሃር ከለና፣ ራብዓይ ዓመት ክንውድእ ተባሂሉ፣ ሽዑ ብደርጊ ግዜ ይነበረ፣ ትግራይን ደቃን ዘይራኸብሉ ግዜ እዩ ነይሩ። ገንዘብ ዘይስደደልና ግዜ እዩ ነይሩ። ሽዑ ንመመረቒ እውን ክዳን ኣይነበረና። ከምዚ ሎሚ ምረቓ እንዳበለ ብዙሕ ሰብ ክደኒ ኣይነበረና ገንዘብ። ከም ኩነታቱ ግን እቲ ናይ ምረቓ መዓልቲ ክሓልፍ ኣለዎ እቲ ዩኒቨርሲቲ ስለ ዝወሰኑ። ንሕና ናብቲ ኣዳራሽ ክንኣቱ ዲና ኣይንኣቱን ብዙሕ ክርክር ነይሩ። ንገሌና ሰብ ገዚእልና ማለት። ንዓይ ሓትነያ ገዚኣትለይ። ድሓር ካልኦት እውን ስቕ ኢሎም ነይሮም፣ ብሳርያን ተመረቑ ነይሮም። ሽዑ ብሳርያን ዝምረቕ ሰብ ኣይትሓስብን። ኣብቲ ክንምረቕ ዝቐረብና እዋን ድማ ሓደ ነይሩ ኤርትራዊ ቆልዓ፣ ብሓደ ኢና ንተሓዋወስ። ኣብቲ ናይ 6 ኪሎ ኣደባባይ ክሰግርስ ሰለስተ መዓልቲ ክተርፎስ መኪና ገጨት። እዚ ኩሉ ተጓዒዙስ ኣብ ምረቓ ክበጽሕ ምስ በለ ሞይቱ። ክንደይ ሓዚንና፣ ክንደይ ፈተነ፣ ክንደይ ተረር ሓሊፉስ ናብ ወለዱ ክነግር ቀሪቡስ እቲ ህይወት ብኸምኡ ዓይነት ተወዲኡ። ብዙሕ ናይ ህይወት ትራጀዲ ኣለዎ። መዓት። እዚ ዝበሃል ጋራንቲ የብሉ። ነፍቲ ህይወት ስቕ ኢልካ ክትሕምስ። ሓደ የህይወት ትርጉም ዝብል መጽሓፍ ኣንቢበ ነይረ። እዚ ናይ የህይወት ትርጉም ዝብል ጽቡቕ መጽሓፍ ኮይኑ ረኺበዮ። እንታይ እዩ ኣንቂልዎ እቲ ሰብኣይ ነዚኣ ክጽሕፍ ዝብል እውን ኣብኣ ጽሒፉላ። ኣዲኡስ ድኻ እየን ነይረን። ክዳን እንዳሓጸባ ግዛዕ ግዛዕ ግዛዕ። ንሱ ኸዓ ኣጆኺ በጺሐ እየ እንዳበለስ፣ እንዳ ክምረቕ ክብል ሞይተን ከዓስ። ኣብ ዓለምስ ንሰን በይነን እየን ነይረን ንዕኡ። ሞይተን። ብድሕሪኡ ንዐአን መዘከርታ ክኾን ብዙሕ ሓሲቡ ሓሲቡ ፊሎዞፊ ይመሃር ነይሩ እቲ ቆልዓ። የህይወት ትርጉም ዝብል መጽሓፍ፣ ዓብዪ መጽሓፍ ጽሒፉ። ኣብኡ ብዙሕ ኢኻ ትመሃር። ነደይ መዘከርታ ኢሉ እዩ ጽሒፍዎ። ክተንብቦ ከለኻ ዓብዪ ነገር እዩ። ኣብ ፍልስፍና እተንብብ ከለኻ ብዙሕ ደስ ዝብሉ ነገራት ኣለዉ። ሓደ ሓደ ሻብ ሰብ ሓሲብዎ ዘይፈልጥ ነገራት ተንብብ። ክትበኪ ትደልስ ዘብኪ ነገር ስለ ዘሎ ዘይኮነስ፣ ክትበኪ ስለ ዝደለኻ እዩ ዝብል ፍልስፍናኡ። በቃ ባዕልኻስ ክትበኪ ኢኻ ደሊኻ እምበር ዘብኪ ነገር የለን። እቲ ፍጻሜስ ከምኡ ዓይነት መሊኡ እዩ። ሰብ ምስ ሞተ የብኪ ድዩ ኢልና ንሕና ንበኪ ኢና፣ ኩሉ ሻብ ባህልና እዩ። ግን ክትስሕቕ እውን ትኽእል ኢኻ፣ እንድሕር ውሳኔ ጌርካ ባዕልኻስ ምስሓቕ እውን ይከኣል እዩ። ዋ፣ ሰብ ሞይቱ ድዩ ይስሓቕ ዝብለካ ሰብ ክህሉ እዩ። ንስኻ ክትስሕቕ ተደሊኻ ዝኽልክለካ የለን፣ ክትበኪ ተደሊኻ እውን ዝኽልክለካ የለን። ናይ ባዕልኻ ውሳኔ እዩ ዝብል ነገር ኣሎ። ሕዚ ኣብ ትግራይ ዝበፅሐ ሽግር፣ ፀገም በበይና ተታሒዝና ንሙሉእ ትግራይ ንምሓዝ ተባሂሉ በቲ ፅጉብ ዝነበረ፣ በቲ ንባዕሉ ዝኽእል ዝነበረ ከባቢ፣ በቲ ካሊእ ተሪፍዎስ ኢንቨስትመንት እውን ናቲ ካሊእ ከባብታት ዝገብር ዝነበረ ህዝቢ ብኡ እዩ ዘሕምሞም ተባሂሉ እዩ እቲ ዝተዋደደ ወራር ተጀሚሩ። ተጋሩ ስለ ዝኾኑ፣ ተጋሩ ስለ ዝኾኑ ከምኡ ዶ ይግብኦም ነይሩ፣ ከምኡ ዶ ሰብ ይገብር እዩ ግዛዕ ዝብል ብዙሕ ነገር ክንብል ንኽእል እንዲና። ጸላኢኻ ደኣ እንታይ ይገብር? እዚ ንዘራርብ ነይርና ኣብ ደገ እውን ኣብቲ መጽናዕቲ ዝገብሮ ረኺበዮ ኣለኹ። ደመቀ ዘውዱ ከመይ ዓይነት ሰብ እዩ ግዛዕ ትብል ተለኻስ፣ ካብ ዓበይቲ ወገን ወረ ይውለድ እዩ ካባና፣ ካብ ዓበይቲ ሰባት ይውለድ። ከክንዲ ኣምሓራ ክዛረብ ከሎስ እንታይ ማለት እዩ ደኣ ነይሩ? እንታይ እዩ ኮይኑ? ሕዚ ከምቲ ዓንተዎ ዝበልኩኹም እዩ። ክትኮን እንተደሊኻስ ዘይትኾነ የለን። ትግራዋይ ኮይንካስ ኣምሓራይ ክትብል ትኽእል ኢኻ። ናይ ሰብ ዘገርም ነገሩስ ንሱ እዩ። ዘይኮነ እውን ክኸውን ይደሊ። ናይ እምነት ጉዳይ እዩ። ሕዚ እቲ ተባሃለ ንኩላህና ዝሕዝን ብዙሕ ነገር እንድዩ። ኩላህና እውን ብህይወትና ንሓልፎ ነገር ኣሎ። መችና ኣይኮነን። ኩሉ ሻው ክነመሓይሽ እንዳበልና ኢና ንኸይድ። ወደይ ጫማ ግዛኣለይ ኢሉ ምስ ሓደ ሻው ኣለካ እንዶ ንሓንቲ ተወሳኺ ኢሉ ክዕረፍ ኣይገዝእን ኢሉ። ሓንቲ እኮ ኢሉኒ ተስቕል ኣነ እኮ ጥራሕ እግረይ ተማሂረስ ካብ ሻምናይ ኢለ እዩ ክኣምን ኣይከኣል። እንታይ ጥራሕ እግረይ ሻምናይ ክፍሊ እንታይ ትገብር ነይርካ ደኣ ሽዑ ብእግረይ ኸይ ድሕሪ ዘይብልካ እንታይ ኢኻ ትገብር? ኣቦኻ ድኻ ድዩ ነይሩ? ኣይነበረን። ኣቦይ ድኻ ኣይነበረን። እንታይ ደኣ ኣንቲ ሽዑ ጫማ ዝገብር ሰብ እውን ብዙሕ ኣይነበረን። በቃ ብጥራሕ እግርኻ እዩ ዝኽየድ። ኣብ ሻምናይ ደኣ እንታይ ተገዚእልካ? ጀነራል ሓሊፍካ ተባሂለስ ሽልማት እዩ ተገዚእለይ ጫማ ስለ ዘድልየኒ ኣይኮነን። ካብ ሽዑ ንደሓር ኢና ጫማ ገይርና ማለት እዩ። ብቕድሚኡ ኸ ክንደይ ነቒስና፣ ክንደይ ሞጭልና፣ ክንደይ ቆሲልና፣ ክንደይ ክሳዕ መዘርባዕ እንዳለጠፍና ፈቐዶ ቁስሊ ማለት ይሓልፍ እዩ ኩሉ፣ ኩሉ ይሓልፍ። ጽንዓት እዩ እቲ ካባኻ ዘድሊ ማለት እዩ። ተዝምችወካ ነይሩ ኸ ምምቻው እውን እኮ ህይወት ከይኸውን ይኽእል እዩ። እቲ ምቾት ንብለስ ናይ ባዕልና ትርጉም እዩ እምበር ኣብ ገሊኡስ ህይወት ምንባር ማለትስ ተፈላሲፍካ ትነብሮ ናይ ባዕልኻ ሓሲብካ ትነብሮ እዩ እምበር ኩሉ ሻብ ዝረኸበካ እንዳገፈጥካ ስለ ዝበላዕካስ ጽቡቕ ትነብር መለኻ ማለት እውን ኣይኮነን። ቤዚክ የድልየካ እዩ። እቲ ዝበላዕካዮ ጽቡቕ ብምልኡ እውን ድሕሪ ጥዑይ ጌርካ ዝበሊዕካዮስ ከሕምመካ እውን ይኽእል እዩ። ቀልጢፍካ እውን ክትጉዳእ ትኽእል ኢኻ። ንሱ እዩ እቲ ናይ ትርጉም ናይ ምንባር ከምኡ ዝገብሮ። ስለዚ ንዓና ክሕመና ተባሂሉ ዝተገበረ ነገር ኣሎ። እንድሕር ክሕመካ ኢሎም ገይሮሞ እቲ ጸላእትኻ ይሕመካ እንድዩ። ንዕኦም ምስዓር እዩ ካሊእ እንታይ ድሎ። ንዓቶምስ ክትወድቀሎም እዩ ዘይብልካ። ኣብ መንገዶምስ ደቂስካ ክረኽቡኻ የብሎምን። ተገደደ፣ ተገደደስ ደው ኢልካ ክረኽብዎ ኣለዎም። ደው ክትብል ክትክእል ኣለካ። ደው ንምባል ከዓ ክትደጋገፍ እዩ ዘለካ፣ ካሊእ የብሉ። ክትደጋገፍ እዩ ዘለካ። ሕዚ ናብዚ ናይ ህይወት ፍልስፍና ኣቲኻ ብዙሕ ትዛረብ ትኽእል እንዲኻ። ኩሉ ሻብ ካልኣይና ንነብሮ እቲ ህይወት። ሓሲብኩሞ ዲኹም ምሸት ክንድቅስ ምስ ሰለና ገዛና? ኩላህና ክንድቅስ ከለና ተብተብ ንብል ምሸት። እንታይ ኢና ንብል ሽዑ? ኩሉ ሰብ እዩ ደቂሱ ዝኒሀ እሞ ከየምልጠለይ ኣነ እውን ክድቅስ ኢልና ኢና ንድቅስ። ኣብ ብራንዳ ዘሎ፣ ጥራሕ ዝበኑ ዘሎ፣ ቁሪ ዝወግዖ፣ ኣብ በረድ ዘሎ ግዛዕ ተናሓስብ ነይርና፣ ግን እታ ናህና ድቃስ እውን ኣይንረኽባን፣ ኮፍ ኢልና ኢና ንሓድር። ኮፍ ኢልና ኢና ንሓድር። ስለዚ ክንድቅስ ከለና ጋራንቲ እውን የብሉን ተሲእኻ ንምምጻእ። 6 7 ሰዓት ደቂስናስ ብር ክነብል ከለናስ ዋይ እኒኹ ግዲ እየ ክንብል ኣለና። ምክንያቱ እቲ ድቃስ ማለት ፍርቂ ሞት እዩ ባዕሉ ኣይንፈልጦ። ኣዕሪፍና ኢና ንትስእ ኢና ንብል ዘለና እታ ሞት ስለ ንጸልኣ እምበር ፍርቂ ሞትስ ሞይትና ኢና ሽዑ ንሰምዖ ነገር የለን። ሌባ እውን ክኣቱ ይኽእል እዩ ገዛና፣ ብዙሕ ነገር ክኸውን ይኽእል እዩ ኣብ ድቃስ። ስለዚ ህይወት ብጣዕሚ ዘገርም ነገር እዩ። ሕዚ ተጻሒፉ ዝኒሀ መጽሓፍ ናይ ህይወት ልምዲ፣ ናይ ህይወት ተመክሮ ከመይ ንሓልፍ ኣለና። እቲ ካሊእ ሰብ ትማሊ እውን ኢለዮ ነይረ፣ ኦብቪየስ ንብሎ ነገር ኣለና። ኦብቪየስ ብእንግሊዝኛ በቃ ኩል፣ ኩሉ ዘረባና ኩሉስ ኢሉ ብነሲብ ዝኸይድ። ከመይ ሓዲርካ? መስገን። መልሲ ድማ ኣብኣ ኣላ። ትዃን ብላዕ ሓዲሩ እኳ እንተኾይኑ እውን ተመስገን ሓተ። ዋይ ትዃን ባብልዕ ሓዲሮምኒ እንተኢልካስ፣ ዋይ ሰብ እውን ጠይቑ እኳ ክትነግሮስ እንታይ እዩ ዝብል ክብለካ እዩ። ንሱስ ክሰምዕ ኣይተዳለወን ንዓ ዓመታት እኳ እንትብል መስገን ትብል ጥራሕ ክሰምዕ እዩ ዝሓስብ። ስለዚ ከምዚ ብልምዲ ንገብሮ ነገራት ኣሎ። ነዚ ነገራት እዚ ንምብዳህ ካብ ልምዲ እቲ ዘይነበርናዮ ልምዲ እዩ ዝነግረና ካሊእ ሰብ። ንሕና እውን ካሊእ ሰብ ዘይነበሮ ልምዲ ኣለና ኩላህና። ካብቲ ልምዲ ተማሂርካ ንዳሕራይ መዓልቲ ከመይ ከም ትነብር ኢኻ ትመሃር ካብቲ መፅሓፍ ማለት እዩ። ካብቲ መፅሓፍ እሱ ትመሃር ንሱ ማለት እዩ። ብሓባር ምንባር ከዓ ካሊእ። ምክንያቱ እቲ ሓደ ዝፈልጦ ይነግረካ ኣሎ። ንስኻ እውን ትፈልጦ ኣለኮ። ኣይፀሓፍካዮን እምበር። ህይወት ተዝፀሓፍስ ብጣዕሚ ዝገርም እዩ ዝኾን ናይ ኩሉ ሰብ። ናይ ምፅሓፍ ምኽኣልን ዘይምኽኣልን፣ ናይ ድልውነት ምህላውን ዘይምህላውን እዩ እምበር ኩሉ ሰብ ዝገርም ህይወት ኣለዎ። ናይ ምፅሓፍ ክእለት ዘለዎ ግን ቁሩብ ይኸውን። ንሱ ይፅሕፎ ይበቃ። ስለዚ እቲ ሂቡና እኒኤ ኣብቲ ዘሕመና ተባሂሉ ዝተገበረ ኣብቲ ናይ ምዕራብ ትግራይ ተገበረ ፀገማት ክንርሳዕ ይብልና እንዲ ዝብል ዘሎ ሓቁ። ምክንያቱ we are abandoned ኢሉ ይሓስብ ኣሎ። ፀገም ኣይተፈትሐን። ኣብቲ ናይ ትማሊ ናይ ጉብኝት ዝነበረ ሓንቲ ንእሽተይ ቆልዓ ኣብቲ ፌስቡክ ዝረኣኹ ዓድና ኣይትመልሱን ድማ ኣይትመልሱን እንዲኹም ዝበለት ኣላ። ኣነ ካብቲ ናይ ፌስቡክ ይሰምዕ ክንመልሰኩም ኢና መዓዝ ወይ ኣንሰርተይ ክንመልሰኩም ኢና። እታ ቆልዓስ 10 ዶ ትገብር 9 ካብቲ ዝረኣኹ ንሳስ ከምኡ ኢላ ትጥይቕ ኣላ። እቲ ህይወት ኣይጀመረቶን እኮ። እቲ ህይወቱ ዝውዳእ ዘሎ ከዓ ከምቲ ኣክሊሉ ተዛረቡ ሓድሽ ነገር ኣይኮነን። ደኣኹም ከምኡ ኮይና ነርና ካብ ንመፅእ ማይብሉ ቢተር ዝኾነ ዋ መሪር ዝኾነ ከምኡ ዓይነት ተመክሮ እዩ እኒኤና። ካሊእ ድማ ካሊእ ክሳብ ክዛረብ ይኽእል እዩ። ብተወሰነ ኣነ ናብ ሽረ ከይደ ነይረ ናብ ገሊኦም ቅድም እውን ተብኡ ትሪኦ ህይወት ገሊኦም ተስፋ ዝቆረፁ ሰባት ትርኢ። ተኣምሮኻ ዝሓደረ ፅባሕ ተትፍታሕስ እንታይ ትኸውን ኢልካ ድማ ትሓስብ ኣለካ። ስለዚ ነዚ መዘኻኸሪ ነዚ ተወሳኺ ፍልጠት ክኸውን እዩ ፅሒፉልና። ኣብ ውሽጡ ዘሎ ብዙሕ ነገር ኣየንበብክዎን ኣነ ካብቲ ዝሰምዖ እየ ዝዛረብ ዘለኹ። ነንብቦ። መርቐለይ እውን ምስ በለስ ትማሊ ሰብ ምስ ነገረኒ ሲ መፅእ። እዚኣ ንእሽተይ ነገር፣ ንእሽተይ ግን ክንደጋገፍ ኣለና። በቲ ንገብሮ ኢፈርት፣ በቲ ንገብሮ ፃዕሪ ኩላህና ክንደጋገፍ ክንክእል ኣለና። ኣረጊት ክዳንና ዝደልዩ ሰባት ኣለዉ። ኣረጊት ጫማና ዝደልዩ ሰባት ኣለዉ። ሓድሽ እኮ ይበሉን። ስማ ቅንጠት ክኸውን እዩ ሓደ ሓደ ሻዕ። ኖኖ እንዳቆረኒ ቁስሊ ኣለኒ ዝብሉ ተጋደልቲ ኣለዉ እንዶ። ማይ እንዳወቅዐኒስ መሸፈኒ ስኢነስ ዝብሉ ናይ ተጋደልትና ዲና፣ ናይ ዝተፈናቐለ ህዝብና ዲና፣ ናይቲ ዝደኸየ ህዝብና ዲና። ሕዚ ከዓ መሊኡ ምብላዕ ዝኣበዮ መከራ ዝኸበዶ ህዝቢ እኒኤና። ኩሉ ተለኻኺሙ። ምክንያቱ እቲ ሰበብ ክሳብ ሕዚ እውን ኣይተወገደን። ናይ ምውጋዱ እውን ኣንፈት ብዙሕ ነቲ ሰብ ክሊር ግልፂ ኮይኑ ስለ ዘይረኣዮ ዘሎስ እንታይ ኢና ክንኮን መዋፅኦና ይብል ነይሩ ትማሊ። መዋፅኦ ኩሉ ሻው ዝበሃል እንታይ እያ መዋፅኦ? ከመይ በበይ ኢና ንወፅእ? ናበይ ኢና ንወፅእ? ኮፍ ኢልና ወረ ከይወፃና እውን ኣብቲ ዘለናዮ እውን ምንባር ከሊኦምና ማለት እዩ። እዚ ሽምካ ይለዓል፣ ክሳዕካ ይለዓል፣ ሰብ ከይፅርፍ ክሳዕ ይኸውን። ሞራላዊ ድቀት እውን ሕዲሩሉ። ድሕር ዘይመችእካ ከምኡ ኢኻ ትገብር። ካብዚኣ ንምውፃእስ እታ ዘላ ቀላል መንገዲ ሞራልካ ምጥንካር እያ። ንነብስኻ ባዕልኻ እንድሕር ደርቢኻዮስ ካሊእ ምንም ገብረካ ይኽእል። ንቐደም ንስኻ ክትነብር ትኽእል ኣለካ። ንስኻስ ጸኒዕኻ ብክልተ እግርኻ ደው ኢልካስ ማለት ዋላ ዶ ምባል ዘይኽእል ዓቕሚ እውን እንተጎደለካስ ደው ኢልካ ትጸንሕ። ደው እንተዘይልካ ማይ በቃ እንታይ ደኣ እሞ ንዓኻ እውን ደው ከባህለካስ እቲ ካሊኡ ምሳኻ ክኾን ክኽእል ኣሎ። እዚታት እዩ። ደሓር ገፊሕ ዓዲ እዩ ኣሎ። ርኢኻ ዘይውዳእ ጎላጎል እዩ ነይሩ። ኣነ ሰለስተ ኣርባዕተ ሻብ ከይደ እየ ቀደም። ብዙሕ ርእየ እየ። ሕዚ ካብኡ ንላዕሊ ተስፋ ዝነበሮም ሰባት እዮም፣ ንሱ እዮም ተኾሊፎም ማለት። ንሱስ ይምለሰልና ዶ ይምለሰልናን እዩ እኒሄ። ክነምልሶ ኣለና፣ ከመይ ጌርና እውን ብዙሕ ኣይንፈልጦን ማለት እዩ። ናህና ሕመቕ ብሓደ ኢና ኮይንና ክነምልሶ ነይርና ዝብል ተስፋ ነይሩና ንቅድም። ድሕር ሕብረት ጌርናስ፣ እንድሕር ጠንኪርናስ፣ ዝኣብየና ነገር እውን የለን ዝብል ነገር ነይሩ። ግን ኣይተሓባበርናን፣ ኣይተሓባበርናን። ጸገማት ኣጋጢሙ፣ ሓሚቕና እውን። ብድሕሪኡ ንመን ትዛረብ? ተስፋ ትቖርጽ። ኣብቲ ሕብረተሰብ ዘሎ ምንጭናጭ፣ ኣብቲ ሕብረተሰብ ዘሎ ጸገማት ኩሉ ናይዚ ውጽኢት እዩ። እቲ ሕብረተሰብ እቲ ካሊእ እውን ንሱ እዩ ተቐቢሉ። ነቲ ናብ ርእስ መሪርዎ ዘሎስ በይኑ ኣይኮነን ማለት። ኩላኻ ኢኻ ተለኻኺምካ ትነብር። ሰበብን ምኽንያትን እንዳተኾነ ኩሉ እዩ ብሓደ ሓሚሙ ዘሎ ማለት እዩ። ካብኡ ንላዕሊ ክነብር ምኸኣለ ብዙሕ ኢልካ ትሓስብ ትኽእል ኢኻ። ስለዚ እቲ ሪኢኻዮ ዘለኻ ብዙሕ ዝጎደለ እዩ ሪኡ ኮይኑ እኮ ዝነብዕ ዘሎ ይመስለና። ካብቲ ንሕና ኣብዚ ኮይንና ንሓስቦ ወይ ንንገሮ ንላዕሊ ዝረኣየ ኣሎ። ተወሓደስ ንሱን ኣዲኡን እኳ ናብዚ መፂኦም ኣለዉ። ኣደን ውላድን፣ ወላድን ውላድን ተፈላለዩሉ ኩነታት እኮ ኣሎ። ኣበይ ከም ዝኣተወ ዘይነጠበስ ኩሉ እኮ ንፈልጦ እንዲና፣ ዝፍለጥ ነገር። ከምኡ ዝበለ ነገራት እዩ ወኪሉ ዝዛረብ ዘሎ ናይቲ ኩሉ ማለት እዩ። ስለዚ እዚ ሒዝና ኢና ክንሓስብ ዘለና። እስራኤላውያን ቀደም ናብ ስደት ምስ ከዱስ እንታይ ትብል ነይራቶም? ደሓን ሕደር ክበሃሉስ ደሓን ሕደር ኣይበሃሉን ነይሮም። "Let's meet in Jerusalem" ይበሃሉ። ካብ ኢየሩሳሌም ተሰጒጎም ድዮም ወፂኦም ናብ ዓለም ብምሉእ ተበቲኖም፣ ግን እታ ተስፋ ናብ ኢየሩሳሌም ንምምላስ ከይትተርፍ ብዝብል ኣብ ኢየሩሳሌም ንራኸብ ይብሉ ምሸት ምሸት። ኢየሩሳሌም ከይትርሳዕስ ደቆም ክፈልጥዎ ኣሎ፣ ኩሉ ሰብ ክፈልጦ ኣለዎ። ዳሕና ሕደር መበሊትስ ከምኡ ኮይና ሕብረተሰብ ከምኡ እዩ ዝፈጥር። ቻይና ቀደም ብዙሕ ይጠምዩ ነይሮም። ንግሆ ክራኸቡ ከለዉ ከዓ እንታይ ይበሃሉ ነይሩ? ደሓን ዶ ሓዲርካ ይበሃሉ። ምብላዕን ዘይምብላዕን ምሸት እያ እታ ዋና ነገር እሞ፣ ትማሊ ዶ በሊዕኻ ሓዲርካ እዩ፣ ከመይ ሓዲርካ ንበሃል። በሊዕኻ እንተሓዲርካ ሰላም ኣለኻ ማለት እዩ። ናይ ዘይምብላዕ ኩነታት ስለ ዝበዝሕ ማለት እዩ። ከምዚ ዝበለ ክንደይ ሽግር እዩ ተሓሊፉ። ሕዚ ንሕና እውን ፅንዓት እንዳፈጠርና ብኸምዚ ክንነብር፣ ብኸምዚ ናብቲ ንደልዮ ነገር ንክንምለስ ተስፋ ክንቆርፅ የብልናን። ኢየሩሳሌም እንዳበሉ ንሳቶም እውን ሕዚ ካብ ዓለም እቲ መበል ካልኣይ ወይ ሳልሳይ ናይ ኣርምስ ኢንዳስትሪ መፍረይቲ ኮይኖም ጠንኪሮም ወፂኦም እምበር ፍሉይ ሰብ የብሎም። ንሳቶም ባዕሎም እዝግሄር ንዓና ኣብሊፁ ይፈትወና እንድዩ ዝብሉ፣ ኣቦይ እዝጊ ንዓና እውን ፀልአና ይመስለኒ። ሓደ እዩ ዝፈትወና፣ ፈጢሩና እንድዩ ንኩላትና። ስለዚ ከምኡ ዓይነት ጌርና ንነብስና ከየውደቕና በባዕልና ክንተሓሳሰብ ክንክእል እዩ እቲ ዋና ነገር፣ እቲ ፃዕሩ። ሕዚ ነዚ ኣተኣኻኺብና፣ ኣነ ከምኡ ገይሩ ስለ ዝፀዋዓና ሎማዓንቲ እሞ ነዚ መፅሓፍ እዚ ከመርቕ ስለ ዝኸኣለ ንቐደም እንኳዕ ሓጎሰካ ክብሎ ይደሊ። ካልኣይ ንዓና እውን ኣምፂኡስ እዚ ክንሓስብን ምስኡ እቲ ዘሎ ስቓይስ ከይረሳዕናዮ ሼር ክንገብሮ እውን ክንሓስቦ እውን ምሳና እውን ሒዝናዮ ክንከይድ እዩ እቲ ለበዋ ክኸውን። ናይ መፅሓፍ ነገር መልእኽቲ ምትሕልላፍ እምበር መኽሰብ ከም ዘይኮነ ኩሉ ሻብ እዛረብ እየ። መፅሓፍ ፅሒፈልካስ ኣይትኸስብን። እቲ ትሓስቦስ ኣሕሊፍካ ኣለኻ ናብ ሰብ። እቲ ዘሕለፍካዮ ሓሳብስ ሽም እኳ ተጻሒፍዎ እውን ክነብር እዩ እሞ፣ ኣብቲ ታሪክ እውን ተዘካራይ ክኸውን እዩ። ስለዚ ብኸምኡ ዓይነት ጌርካ ኢኻ ትሓስቦ። ከዋኒ ተስፋ ክትቆርጽ የብልካን። ኩሉ ሰብ ምሳኻ እዩ። ደቅና ይጭነቑ እዮም፣ ንነግሮም ኢና። ሰርሑ እዮም። ኩሉ ጽዕር በብገዝኡ፣ ንሕና እውን በብገዛና ክነምህር ኣለና ደቅና ከይርስዕዎ ማለት እዩ። እቲ ህይወት ከም ዝገበርካዮ ስለ ዝኾነስ፣ እታ ትሓልፍ ነገርስ ኣብቲ መሕደሪናን መጽንሒናን ዝኾን እንዳተማቐልና፣ መሊስና ብሓደ ኮይንና ተጠሚርና ክንጽዕር ኣለና ዝብል እየ ክዛረብ ይኽእል። ማለት ካብቲ መከራ ዝተሸከሙ ሰባት ንላዕሊስ ኣነ ክነግሮም ኣይክእልን ብዛዕባ እቲ መከራ። ንሳቶም እዮም ክነግሩና ዝኽእሉ። ኣብኡ ክደግሞ ዝኽእል ነገር የብለይን። ግን ሕብረትና ግን ብስሩ ምንቕ ክብል የብሉን። እንድሕር ሕብረት ዘይብልናስ በብጎዝዮም ጎዝዮም ከጥፍኡና እዮም። ንሱ እዩ ነይሩ እቲ ድልየት ማለት እዩ። ክንጠፍእ የብልናን ግን ክንብል ንኽእል ብሓደ እንድሕር ኮይንና እዩ። ስለዚ ስለ ዝጸዋዕኩምኒ ንዓይ እውን የቐንየለይ። ኣብዚ ስለ ዝተረኸብኩ፣ ስለ ዝተሳተፍኩ ሕጉስ እየ። ኩለኹም እውን እዚ ዝስማዓኩም ብዙሓት ኣብዚ ከም ዘለኹም ይርዳእ። ብዙሓት ሰባት ናይ ምዕራብ እውን ዝኾንኩም ባትዓንቶ ንዘራረብ ነይርናስ ዘይተምልስልና ንስኻትኩም ጠሊምኩምና ኣይከምኣን። እንታይ ደኣ ፍርቂ መሬትና ኢና ሒዝና እኒኤና እሞ እቲ ፍርቂ ስጋና የምለስናየን ኢና ክንብል ዘለና ብሓባር እዩ። ንሓደ ጥራሕ ኣይኮነን ተሪፍዎ፣ ንኩሉ ትግራዋይ እዩ ተሪፍዎ ማለት እዩ። ኩሉ ሰብ ኣብኡ ዝነበረስ፣ ካብ መቐለ ዝኸደስ፣ ካብ ራያ ዝኸደስ፣ ካብ ክልተ ኣውላዕሎ ዝኸደስ፣ ዓድዋስ፣ ተንቤንስ፣ ኣኽሱምስ፣ ሽረስ፣ ኩሉ ኣብኡ ነይሩ እዩ። ንኩሉ እኮ እዩ ተሪፍዎ እቲ ሰብ እውን። ስለዚ ናይ ኩላህና እዩ ተሪፉና ኢልና እምበር፣ ናይቶም ሕዚ እተን ዝሰርሕወን ገዛታት ገዲፎም ዝመፁ ሰባት ጥራሕ ኣይኮነን ተሪፍዎም። ናይ ትግራይ ዕድል እውን ኢና ኢልና ክንዛረብ ንኽእል። ትግራይ ብዘይ እዚ ዕድል የብላን፣ ሃለዋት እውን ኣይህልዋን ዝብል ርግፀኛታት ኮይንና ክንዛረብ ኣለና። ሃለዋት ንክህልዋ ድማ ንሱ ክህሉ ኣለዎ ዝብል ናይ ኩላህና እውን ናይ ሓባር ቅዋም ክኸውን ኣለዎ። ስለ ዝሰማዕኩምኒ የቐንየለይ። እንኳዕ እዚ ክንሓስበሉ ንኽእል መድረኽ ተፈጠረልና። የቐንየለይ። ተወሓደ እታ ዝጽሕፋ ዘሎ ነገር ነታ መጽሓፍ ዘንብብ መጻኣይ ወለዶ ቁም ነገር ክረኽበላ ኢሉ እዩ ዝጽሕፍ ዘሎ። ከምኣ ኢሉ እውን ካብቲኣን ካብቲኣን ኢሉ ጸሓፊ መጽሓፍ የሐትም ኣሎ። ከዋኒ ኣሐቲምወን ዘሎ መጽሓፍቲ ቁጽረን ብጣዕሚ ውሑዳት እየን። ውሑዳት እየን። ምስቲ ናይ ሸዋ ግዛዕ ኣነጻጺረ ኣይኮንኩን። ኣብ ትግራይ 2007፣ 8፣ 9፣ 10 እንምረቖም ዝነበርና መጻሕፍቲ እንተወሓደ እቲ ዝነኣሰ 1000 እዩ ነይሩ። ስጋዕ 2005 ኮፒ ቅዳሕ ዝተሓተሙ መጻሕፍቲ ዝክር እየ። ሎሚ ከምኡ የለናን። ከምኡ የለናን። 500 እንድሕር ኣሐቲምናየንስ ንምሻጠን እውን ኢና። መን እዩ ሓደ ሓወየ መድረኽ ጸሓፊ እኮ ሎምስ ቤላ ሮባ ኮይኑ እዩ ዝበለ። መምህር ባዕልኻ ዶ ትኾን? ቤላ ሮባ መጽሓፍ ግዝኡን ኢሉ ይዘውር ዘሎ እኮ ጸሓፋይ ትግራዋይ። እሱ ክኸውን የብሉን ብዝብል ቅዋም ሓንቲ ሓፍትና ስመይ ከይትዛረቡለይ ኢላ ካብ ሃገረ ኣመሪካ 15 መጽሓፍ ኢላ ኣላ። ብኪንጎ ኣቢሉ ዝመጸ ሓበሬታ እዩ። ብሳላ ቴክኖሎጂ ብቐጥታ እውን ይከታተሉና ስለ ዘለዉ እዩ። ቅድሚ ምፍልላይና ካብ መጽሓፍ ቁንጥር ኣቢሉ ከቕርበልና ሓጎስ ሙላው ዓንተዎ ጸዊዐ ነይረ። ንእሽተይ ብስራሕ ምኽንያት ሓድሽ ትካል እውን ከፊቱ ስለ ዘሎ ይመስለኒ ደንጉዩ መጺኡ እሞ፣ ሓጉሻ ናብ መድረኽ ሰንዩለይ። ከመይ ውዒልኩም? ቅድሚ ምንባበይ ይቕሬታ ክግበረለይ ድንን ኢለ ሓትት። እንኳዕ ኣብፀሐኩም። ሎማዓንቲ ዓመቱ በዓል እውን ስለ ዝኾነ ናይ ዓመቱ ታሕሳስ እዩ። ምናልባት ካህናት ኣብዚ ስራሕ ብዙሕ ስለ ዝብለና ናይ ነብሲ ደቅና እንዳዞርና ስለ ዝነበርና እዩ። ናይ ስራሕ ጥራሕ ኣይኮነን፣ ናይ ስጋ ስራሕ ጥራሕ ኣይኮነን፣ ንዓኹም እውን ዝጠቅም ስራሕቲ ኢና እናሳለጥና ውዒልና ንኸውን ኢለ እየ። እንኳዕ ደስ በለካ ከዋኒ ሓወይ። መባኺተይ መቋዝምተይ ኢና ንበሃል። ኣብ ዝተደዋወልናሉ ሰዓትስ ሰንበት ዶ ንምለስ ንኸውን ገዛና ይብለኒ። ኣነ ንእሽተን ብኸይ ኣቢለ፣ ኣይ ሶኒ እባ ነርክብ ንኸውን። ማለት ሓደ መዓልቲ ውስኽ፣ ሓደ ሰዓት ውስኽ እናበልኩ እናበኸኹ እየ ዝምልሰሉ፣ እሱ እውን ከምኡ። ክልቴና ከምኡ። ናይ ትግራይ ዘሎ እቲ ዓብዪ ጸገምስ ክስከሙ ዝተፈረዱ ክልተ ረቀቕቲ እንግድዓታት ዝተዓደልና ፍጡራት ኢና ኣነን ከዋንን። ብኡ ኢና መባኺተይ ንበሃል። እንኳዕ ፈጸመካ ከወይ ሓወይ። መጽሓፍ ምጽሓፍ ከምቲ ዝበሃል ዝነበረ ከቢድ ኣብ ዘለሉ ግዜ እሞ ድማ ተፈናቓሊ ኮይንካ ትቑርጥሞ ቆሎ እኳ ኣብ ዘይብሉ ግዜስ መሕደሪኻ መውዓሊኻ ብንጹር ኣብ ዘይትፈልጠሉ ህሞት ኮይንካስ መጽሓፍ ምጽሓፍ ክንደየናይ ከቢድ ምዃኑ ንሕና ኢና ሞር ንፈልጦ ካብቲ ካልእ ትግራዋይ ንላዕሊ። ብጣዕሚ ከቢድ እዩ። እንታይ ክበልዕ እናበልካስ ከመይ ክጽሕፍ ኢልካ ክትሓስብ ከለኻ ከቢድ እዩ። ኣብ ህይወትስ ካብቲ እንነብሮ ዘለና ህይወት ካልእ ምንባር ኣሎ ኢሉ እዩ ከዋኒ ጽሒፍዎ እኒኦ። ሒዘኩም ይቅርታ። ሕድሕድ ሰብ ካብቲ ሕዚ ይነብሮ ዝኒሄ ናብራ ዝተፈለየ ካልእ ምንባር ኣለዎ። እቲ ዘሕዝን ግን ነቲ ካልእ ምንባር ኣቐዲሙ ዘይምንባሩ ዘይኮነስ ከስተባህለሉ ዘይምኽኣሉ እዩ እትብል ጥር ሓሳብ ዓርከይ ርእየት ነባሪ ኣብ ኮፍ ዝበልናሉ ቦታ ኮነ ኣብ ካልኦት ኣጋጣሚታት እዝነይ ክሳብ ዝደሚ ደጋጊሙ እናልዐለ ከብስለለይ እኳ እንተፈተነ፣ እንተ ኣነ ግን ፈጺመ ክርድኦን ክሕዞን ኣይከኣልኩን። ርእየት ዓርከይ ካብ መካነ ኣእምሮ ወይ ድማ ዩኒቨርሲቲ ሃዋሳ ብልዑል መዓርግ ብ2008 ዓመተ ምህረት ዝተመረቐ ወናኒ ፈላማይ መዓርግ ናይ መጀመርያ ዲግሪ እንትኾን፣ ዝተመረቐሉ ክፍሊ ትምህርቲ ስነ ዑደት ቱሪዝም ማነጅመንት ማለት እዩ። ኣብ ዕለታዊ ናብርኡን ውዕሎኡን ብቐጥታ ኮነ ብተዘዋዋሪ ከየልዐለ ክውዕል ዘይኽእል ሰብ እዩ። ስለ ርእየት ዓርከይ ካብ ዝገርሙኒ ነገራት፣ ዋላ እኳ ብስነ ዑደት ቱሪዝም ማነጅመንት ይመረቕ፣ ኣብ ፍልስፍና፣ ፖለቲካዊ ሳይንስ ኢሉ እውን ኣብ ስነ ልቦናዊ ትምህርትታት ዘለዎ ዘይውሕድ ፍልጠት ንርእየት ዘለኒ ናእዳን ኣግራሞትን ይኻዕብቶ። ርእየት ምስ ዝነበሮ ናይ ውፅኢት ጸብለልታ ኣብ መካነ ኣእምሮ ሃዋሳ መምህረ ጉባኤ ሌክቸረር ኮይኑ ከም ዝተርፍ ዓብዪ ትጽቢት እኳ እንተነበሮ፣ ዓብዪ ትጽቢት እኳ ጌርናሉ እንተነበርና፣ ምኽንያቱ ብዘይተፈልጠን ክፍለጥ ብዘይኽእልን ኣጋጣሚ እቲ ሃንቀውታ ብዙሓት ባህጊ ጥራሕ ኮይኑ ተረፈ። እዚ ምስ ኮነ ኣብ ውሽጢ ዞባ ምዕራብ ከባቢ ወልቃይት እትርከብ ናይ ትውልዲ ከባቢኡ ናብ ዝኾነት ከተማ ማይጋባ ተመልሰ። ኣብ ታሪኻዊት ከተማ ኣኽሱም ንዝተወሰኑ ሰዓታት ክጸንሕ ምስ ወሰንኩ፣ ናብ ቅድስቲ ታቦተ ጽዮን መንበሪ ዝኾነት ማርያም ቤተ ክርስቲያን ከይደ ድሕሪ ምስላመይ፣ እቲ ኩርዓት ዓድና ምስክር ስልጣነናን ቀዳምነትናን ዝኾነ ካብ ሓደ እምነ በረድ ዝተጸርበ ዘይውርወር ናይ ዓድና ሚሳኤል ዝኾነ ሓወልቲ ኣኽሱም ንክርኢ ኣንቀልኩ። ብዛዕባ ሓወልቲ ኣኽሱም ብዙሕ ተዘሪቡን ተነጊሩን እዩ። ግን ርእየት ዓርከይ ከም ዝብሎ፣ ሓወልቲ ኣኽሱም ንኸይንዛረብ ዝዛረበልና፣ ንኸይንነዓቕ ዘኽብረና ህያው ዝኾነ ናይ ስልጣነና ጫፍ ዝሕብር ጭቡጥ ምስክርና እዩ ኢሉ እዩ ዝገልጾ። እቶም ጎኒ ንጎኒ ንኽመዓዳደው ተገይሮም ዝተተኽሉ ሓወልትታት ገዲፈ፣ ናብቲ ናብ መሬት ተደርሚሱ ዝወደቐ ብመጠኑ ዝዓበየ ስባር ሓወልቲ ዓይነይ ኣዕረፍኩ። ኣብዚ ጠመትክዎ፣ ደጋጊመ እውን ኣስተውዓልኩሉ። ትግራይ ብልጭ ኢላ ተራእየትኒ። ጠጠው ኢሉ እንተዝኸውን ከ ከመይ ዓይነት መዓርግ ምሃለዎ ኢለ ብውሽጠይ ድሕሪ ምሕሳበይ፣ ተረዲኡንን ኣስተባሂለሉን ክዛረቦ ዝኽእል ሓሳብ ወይ እውን ርእይቶ ስለ ዘይነበረኒ፣ ገጸይ ናብ ከተማ መሊሰ፣ ቀዳሞትን ድሒሮም ዝተሰርሑን ህንጻታት እናጠመትኩ፣ ሓደ ማእኸላይ ጽሬት ዘለዎ ቤት ብልዒ ኣትየ፣ ምሳሐይ ምስ በላዕኹ፣ ናብ መናሃርያ መኻይን ምስ ኣምራሕኹ፣ ኣብ ሓንቲ መኪና ኣትየ ናብ ሽረ ተሳፈርኩ። እዚ ትሪኦ ዝኒሀኻ ህንጻ ብከባብያዊ ኣጸዋውዓ ኣያ ናይዝጊ ናይ ዝበሃሎም ኣመሓዳሪ እዚ ከባቢ ቤተ መንግስቲ ከም ዝነበረ ዝተፈላለዩ መዛግብትን ነበርቲ እዚ ከባብን ከም መረዳእታ ኮይኖም ይነግሩና። እዚ ህንፃ ብዘመነ ጎንደር ወይ ከዓ ጎንደርያን ፐሪየድ ደጃዝማች ናይዝጊ ከም ዝሰርሕዎ እዩ ዝንገር። ደጃዝማች ናይዝጊ ትውልዲ ከባቢኦም ሓማሴን እዩ ዝነበረ። በቲ ዘመን ንሱ ህቡብ ሃዳናይ ነይሮም። እዚ ክእለቶም ተጠቒሞም ኣብቲ ዘመን ንዝነበሩ ናይ ጎንደር ገዛኢ ሃፀይ በካፋ ዝብልዋቶም ካብ በረኻ እንስሳ ሃዲኖም ብምምፃእ ጉብዝንኦም ምስ ኣርኣይዎም፣ እቶም ንጉስ ከዓ ብቕልጥፍንኦምን ጀግንነቶምን ተሳሒቦም ናይቲ ከባቢ ቆላ ወልቃይት መዘጋ ገዛኢ ገይሮም ከም ዝሰምይዎምን መንገሲኦም ንክኾኖም ከዓ ብልኡኻን ፖርቹጋላውያን ኣቢሎም እዚ ትሪኦ ዝኒሄኻ ውሕሉል ህንፃ ከም ዝሰርሕዎ ይንገር። ኣነ ዝኣምነሉ ካሊእ ምንባር ናትና ገዲፍና ናይ እማትና ምጥማት ኣይኮነን። ዓድና ገዲፍና ዓዲ እማትና ምቁማት ኣይገልጽን። ኣንስትና ረሲዕና ኣንስቲ ካልኦት ምምናይ ኣየበረታትዕን። ዘይኾንናዮ ካሊእ መንነት ምምሳል ኣጸቢቑ ዝጽየፍ ካሊእ ምንባር እዩ። ካሊእ ምንባር እዩ ዘስተምህር። ህዝቢ ዝሓቶ ካልእ፣ መራሒ ዝምልሶ ካልእ ሓሳብ ኣይድግፍን። ብመሰረቱ ህዝቢ ዘድልዮ መልሲ ዘይኮነስ መፍትሒ እዩ። ኣነ ዝዛረቦ ካልእ፣ ንስኹም እትሰምዕዎ ካልእ ኮይኑ ክቕጽል ኣይደልዮን። ናተይ ካልእ ምንባር ካብ ትማሊ ሎሚ፣ ካብ ሎሚ ከዓ ዝሓሸ ጽባሕ ንኽፈጥር ዘለዓዕል ካልእ ኣስተምህሮ እዩ። ነፍሲ ወከፍ ሰብ ካልእ ምንባሩ ንኸናዲ ልባዊ ለበዋይ እዩ። ዳግማይ የኽብረለይ ብምባል እቲ መድረኽ ንሕሪቲ ኣቐቢልዋ ምስ ወረደ፣ ብዝተዓደሙ ናይ ክብረ ጋይሽ ካልእ ምንባር ዘርእስታ መጽሓፍ ምምራቓ ዕላዊ ኾነ። እቲ ምድላው ተወዲኡ፣ ገሊኡ መጽሓፍ እንትዕድግ፣ ገሊኡ ከዓ ናብ ርእየት ብምኻድ ኣድናቖት እናሃብዎ ድሕሪ ምጽናሕ፣ ርእየት ብተርኡ ብኽብሪ ዝዓደሙ መጋይሽ ብኽብሪ ኣፋንዩ ናባና እናተመልሰ፣ ክልተ ሓደ ቤተሰብ ምትሕቑቋፍ ጀመሩ። ብምትሕቑቋፍን ምስዓምን ጥምረት ምስ ፈጠርና፣ ካልእ ሓድሽ ዘይነበረ ዓብዪ ቤተሰብ መስረትና። ኣብታ ዕለት ርእየትን ልዋምን ናይ ልብን ኣጻብዕትን ቀለበት ኣሰሩ። ብሓደ መዓልቲ ናይ ትምህርትን መጽሓፍን ምረቓ፣ ካብዚ ብተወሳኺ ድማ ስነ ስርዓት ሕጸ ተፈጸመ። ልዋም እውን ሓዱሽ ፍጥረት ኣብ ማሕጸን ሓዘት። ኩሉ ነገር ዘይነበረ ግን ድማ ክነብር ክኸውን ዝግብኦን እናኾነ ብዓይነ ረኣኹ። ካብ ርእየት ዝተምሃርክዎ እዚ እዩ። ብዕቱብ ዘይምድላይናን ኣብ መትከል ዘይምጽናዕናን እዩ እምበር፣ ኣብ ጥቓና ካብዚ ዘለናሉ ምንባር ዝወቀበ ምንባር ሰሎ። ንድለ፣ ካልእ ምንባር ኣይተፈጸመን፣ ኣየቋረጸን፣ ክቕጽል እዩ። እንኳዕ ደስ በለካ ከወይ ሓወይ፣ ክብረት ይሃበለይ። ካብ ልቢ ኢና እነመስግን። ብዚ ኣጋጣሚ ናይ ኣያ ናይዝጊ ቤተ መንግስትስ ኣብ ምዕራብ ትግራይ ኣሎ፣ ሓቂ እንዴ? እወ፣ መብዛሕቴና ንፈልጦ ዶ ርግጸኛ ኣይኮንኩን። ኣብ ምዕራብ ትግራይ ብዙሕ ዘይተዳህሰሱ፣ ብስሩ እውን ዝዘንጋዕናዮም ነገራት ኣለዉ። እዚ መጽሓፍ እዚ ተጠቒሶም ኣለዉ። ሓያት ንጉስ ሓሙሽተ መጽሓፍ ኣልዒላትልና ኣላ። ወይ ትጉዱ። ስጋ ወደቐት ገይረዮ ዶ? ብዕራይ ወይ ላሕሚ ትስበረካ እሞ ትሓርዳ እሞ ስጋ ያላዕሉና ይበሃል። ሓቂ ዶ? ከምኡ ገይረዮ። እቲ ግዜ ኣነ ይኮንኩን። ፍጹም ገብረ ማርያም 10 መጽሓፍ። ሃፍቶም ገረዝግሄር 20 መጽሓፍ። ክብረት ይሃበልና ስለ ዘኽበርኩምና ካብ ልቢ ኢና ነመስግን። ሆቴል ገንፈል ምስጋናና ዝለዓለ እዩ። ኣሰናዳኢት ኮሚቴ ዝምረቓ ኩልኹም ተዓዲምኩም ዝመጻኹም ምስጋናና ወሰን የብሉን። ከምታ መምህር ሙሉ ወርቅ ዓንተዎ ዝበላ፣ ኣብ ኢየሩሳሌም ንጋነ ኢሎም ሓቀይ። ብሰላም ተመለሱ። ኣብ ትግራይ ንጋነ። የቐንየለይ። ጥበብ፣ ጥበብ ኣኽሱማውያን። ጥበብ ኣኽሱማውያን።